መጀመርያ ኣቐድም ኣቢለ ንኩልክን ኣንስትዮ፣ ኣሓት ደቂ ኣንስትዮ ኣብዚ ንሎም መዓልቲ ብምኽንያት 8 መጋቢት ነብዕሎ ዘለና በዓል ምሳና ተሳቲፍክን ከምስያ ዝመፀኽን ከምኡ እውን ዝመፀኹም ኣጋይሽና ኩልኩም እንኳዕ ብደሓን መጻእኩም እብል። ሎሚ ምሸት ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ንክብሪ ተቓላስቲ ደቂ ኣንስትዮ ኤርትራ ብሓባር ብዝብል ቴማ ብኣጋጣሚ ኣህጉራዊ መዓልቲ ደቂ ኣንስትዮ እነካይዶ ጽምብል በዓል እዩ። እንኳዕ ብደሓን መጻእኩም። ቲቪ ኣዳል ኣብ ትሕቲ ሓልዮት ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ብኣጋጣሚ 8 መጋቢት ዓለም ለኻዊ መዓልቲ ደቂ ኣንስትዮ ኣገዳሲ ጽምብል ኣዳልዩ ምህላው ብምሕባር፣ ኩሎም ነዞም ሎም መዓልቲ ምሳና ንክትሳተፋ መጺእክን ዘለኽን ብልቢ ነመስግን ማለት እዩ። እዚ ክቡር መዓልቲ እዚ ከነብዕል ምብቃዕና ዝስማዓና ፍናንን ኩርዓትን ኣዝዩ ልዑል ምዃኑ እውን ክንሕብር ንፈቱ። ኣብዚ ተመዲቡ ዘሎ ፕሮግራም ተሳታፍነት ኣባላት ደቂ ኣንስትዮ መሪሕነታት ኤርትራዊ ሃገራዊ ባይቶን ከምኡውን ካልኦት ሓርበኛታት ተቓለስቲ ደቂ ኣንስትዮ ካብ ኩሉ ኩርናዓት ዓለም ከም ዘለዋ እውን ንሕብር። ደጊምና እንኳዕ ብደሓን መጻእክን ንክብሪ ተቓላሲት ጓል ኣንስተይቲ ኤርትራ ብሓባር ብዝብል ቴማ ከዓኒ ኣኼባና ንጅምሮ ማለት እዩ። እንኳዕ ደሓን መጻእክን። ካብዚ ቀጺልና ከዓኒ እቲ ቃል ናይ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ብሓፍትና ምልእተ ነቕርበልክን ኢና። ተፈደሊ ምልእተ። መልእኽቲ ኤሪትራዊ ሃገራዊ ባይቶ ንዲሞክራሲያዊ ለውጢ ብምኽንያት ዓለም ለኻዊ መዓልቲ ደቂ ኣንስትዮ። ዓለም ለኻዊ መዓልቲ ደቂ ኣንስትዮ 8 መጋቢት ብዓለም ደረጃ ኣብ ዝኽበረሉ ዘሎ ግዜ፣ ኤሪትራዊ ሃገራዊ ባይቶ ንዲሞክራሲያዊ ለውጢ ነዛ ታሪኻዊት መዓልቲ እዚኣ ተጠቒሙ ንኹለን ተቓለስቲ ኤሪትራውያን ደቂ ኣንስትዮ ዘለዎ ወሰን ዘይብሉ ኣኽብሮት ሞገስን ከቕርብ ሓበን ይስምዖ። ኣብ ታሪኽ ደቂ ሰባት ኣብዚ ዕለት እዚ ቃልስታት ደቂ ኣንስትዮ ኣብ ዝዝከረሉ እዋን፣ ኤሪትራዊት ጓል ኣንስተይቲ ብሳላቲ ኣብ ሰውራ ኤሪትራ ዝነበራ ረዚን ተራ ዝኸፈለቶ ክቡር መስዋእትን ኣብ ቀዳማይ ቦታ ተቓላሲት ከም እትስራዕ መዝገብ ታሪኽ ምቕንጻል እኹል እዩ። መስዋእታ ኣዝዩ ረዚን ስለ ዝኾነ ድማ ዝለዓለ ክብሪ ይግብኣ እዩ። ብፍላይ ድማ እዘን ካብ ግዜ ብረታዊ ቃልሲ ኣትሒዘን ክሳብ ሕጂ ከይሰልከያ ኣብቲ ፍትሕን ዲሞክራስን ለውጢ ኣብ ሃገርና ንምርግጋጽ ቀላሲ ግደ ዝጻወታ ዘለዋ ዋዕሮታት ሃገርና ኤሪትራ ኩርዓት ምዃነን ብሓበን እናዘከርናዮ ክንነብር ኢና። ተቓለስቲ ደቂ ኣንስትዮ ዓለም ፍትሕን ማዕርነትን ንምርግጋጽ ድሑር ባህላዊ ጸቕጢ ዘስዕቦ ድርብ ወጽዓን ምዝመዛን ንምእላይ ኣብ ልዕሊ ጓል ኣንስተይቲ ዝተፈጸመን ዝፍጸም ዘሎ ግህሰታት ኣድልዎ ጠጠው ንምባል ዘበግስኦ መሪር ቃልሲ ሕጂ እውን ዝኽሪ 8 መጋቢት ቃለን ዘሐድሳሉ ኣጋጣሚ እዩ። ኤሪትራዊ ሃገራዊ ባይቶ ንዲሞክራሲያዊ ለውጢ ምስ ኩሎም ምእንቲ ፍትሕን ማዕርነትን ዝቃለሱ ክፍልታት ሕብረተሰብ ዓለም ኣብ ጎኒ ተቓለስቲ ደቂ ኣንስትዮ ደው ዝብለሉ ዕለት እውን እዩ። ኤሪትራዊ ጓል ኣንስተይቲ ኣብ ክንዲ መሰላ ተሓልዩ ኣብታ ነጻ ንኽትከውን ዝተቓለሰትላ ከቢድ ዋጋ ዝኸፈለትላን ሃገር ከቢራ እትነብር ብገባቲ ጉጅለ ህግደፍ ዝካየድ ዘሎ ይኹን ብሰንኪ ድሑር ባህላዊ ውርሻታት ዝወረዳን ጌና እውን ዝወርዳ ዘሎ ድርብ ወጽዓ ኣዝዩ ዘሕዝን እዩ። እዚ ጉዳይ እዚ ኩሎም ሃገራውያን ደለይቲ ፍትሕን ማዕርነትን ብትሪ ክብድህዎ ዘለዎም ጉዳይ ምዃኑ ብምምዝጋብ፣ ኤሪትራዊ ሃገራዊ ባይቶ ሓደ ካብቶም ኣገደስቲ ናይ ቃልሱ ዕማማት ምዃኑ ከረጋግጽ ይፈቱ። ነዚ ድርብ ወጽዓ ጓል ኣንስተይቲ ንምውጋድ ማዕረ ነቲ ፍትሕን ዲሞክራስን ንምውሓስ እንገብሮ ዘለና ቃልሲ ምስርዑ ናይ ግድን ይኸውን። ሕጂ እውን ከም ትማሊ ኤሪትራዊት ጓል ኣንስተይቲ ብዘይ ናታ ዕቱብ ተሳታፍነት ልሉይ ኣስተዋጽኦን ነዚ ህልዊ ገባቲ ጉጅለ ህግደፍ ኣሊኻ ፍትሒ ይኹን ግዝኣተ ሕጊ ከምኡ እውን ዲሞክራስያዊ ኣብ ሃገርና ክረጋገጽ እዩ ኢልካ ምሕሳብ ብፍጹም ስለ ዘይከኣል ኣብቲ ዝካየድ ዘሎ ቃልሲ ከተሳትፎኣ ከተዕዝዝ መድረኽ ይሓታ ኣሎ። ግደን ተሳትፎን ደቂ ኣንስትዮ ኣባላት ኤሪትራዊ ሃገራዊ ባይቶ ንዲሞክራስያዊ ለውጢ ኣብ ቃልሲ ዓቢ ምዃኑ ክንገልጽ ንፈቱ። ኤሪትራዊ ሃገራዊ ባይቶ ኣብ ዝሓለፈ ዓመታት ዘጋጥሞም ጸገማት ኣብ ምስጋር ይኹን ሕጂ እውን ሃገራዊ ተርኡ ኣብ ምዕዛዝ ኣባላቱን ደገፈቱን ደቂ ኣንስትዮ ዝጻወትኦ ዘለዋ ተራ ዓቢ ምዃኑ ዝተረጋገጸ እዩ። እቲ ዓቢ ጸጋ ከኣ ኣብ ትሕቲ ኤሪትራዊ ሃገራዊ ባይቶ ንዲሞክራስያዊ ለውጢ ተጠርኒፈን ዝቃለሳ ዘለዋ ደቂ ኣንስትዮ ካብ ኩሉ ኣካላት ሕብረተሰብ ኤሪትራ ኮይነን መልክዐን ግርማ ብዙሕነት ሃገርና ዘንጸባርቕ ምዃኑ እዩ። ብኣጋጣሚ 8 መጋቢት ንኩለን ደቂ ኣንስትዮ ኤሪትራ ዮሃና እናበልና ንገዛእቲ ሕግን ማዕርነትን ዲሞክራስን ዝግበረሉ ዘሎ ቃልሲ ዝያዳ ከም ዝድንፍዕ ንኽገብራ ኣብ ኣብያተ ማእሰርቲ ስርዓተ ህግደፍ ዝሳቐያ ዘለዋ ሃገራውያን ተቓለስቲ ነጻ ንምውጻእ ሕብረተሰብ ዓለም ኣብ ልዕሊ ገባቲ ጉጅለ ህግደፍ ግቡእ ጸቕጢ ንኸካይድ ጽዑቕ ምንቅስቓስ ንኽገብራ ጻውዒትና ብምቕራብ ዓቕምታት ዝተፈላለየ ማሕበራትን ብሓባር ንምጥርናፍ ስሙር ነጻ ንቃባዊ ጽላል ከቑማ መድረኻዊ ጠለብ ምዃኑ ደጊምና ከነዘኻኽር ንፈቱ። ኣብዚ ከይጠቐስናዮ ክንሓልፍ ዘይንደሊ ጉዳይ ገባቲ ጃንዳ ህግደፍ ስልጣኑ ንምንዋሕ ንሃገርና ኤርትራ ኣብ ዘይምልከታ ውግእ ብቐጻሊ እናእተወ መንእሰያትና ግዳይ ሞትን ስንክልናን ክገብሮም ከም ዝጸንሐን ዘሎን ሕልና ዘለዎ ኩሉ ሃገራዊ ብጓሂ ዝዝክሮ ሓቂ እዩ። ሕጂ እውን ኣብዚ ኣዕናዊ መርሆዚ ብምቕጻል እንሆ ጃንዳ ህግደፍ ንሓይልታት ምክልኻል ኤርትራ ናብ ኢትዮጵያ ብምልኣኽ ኣብ ዘይምልከቶም ውግእ ኣእትዩ መንእሰያትና ኣብ ርእሲ ምጥፋእ ኣብ ልዕሊ ህዝቢ ትግራይ ሰብ ዘይብል መቕዘፍትን ዕንወትን ኣብ ምፍጻም ግደ ከም ዝነበሮ ዓለም ብምሉኡ ዝምስክሮ ሓቂ ኮይኑ ኣሎ። ስለዚ ኤርትራውያን ደቂ ኣንስትዮ ብፍላይ ድማ ኣዴታት ኣንጻር ኣዕናዊ መርሆ ገባቲ ጃንዳ ህግደፍ ኣበርቲዐን ክቃለሳን ሰራዊት ኤርትራ ካብ ትግራይ ብቕጽበት ንኽወጽእን ከምኡ እውን ኤርትራ መሰጋገሪት መንቀሊትን ሰራዊት ኢትዮጵያ ይኹን ናይ ካልኦት ሃገራት ሰራዊት ንኸይትኸውን ምስ ኩሎም ሃገራውያን ሓይልታት ብምትሕብባር ቃልሰን ኣኻዕቢታ መድረኽ ይሓተን ኣሎ። ኤርትራዊ ሃገራዊ ባይቶ ንዲሞክራስያዊ ለውጢ ከም ወትሩ ነዚ ወግሐ ጸብሐ ንሃገርና ከጥፍእ ንዘርእና ከጽንትን ብመደብ ተዋፊሩ ዘሎ ገባቲ ጃንዳ ህግደፍ ብምእላይ ዲሞክራስያዊ ስርዓት ንምትካል ከይሰልከየ ኩሉ መዳያት ቃልሱ ከሕንን ምዃኑ ቃልሱ የሐድስ። በዛ ኣጋጣሚ እዚ ንህዝቢ ትግራይ ከነመሓላልፎ እንደሊ መልእኽቲ ኣብ ሃገሮም ናይ ዝተፈጸመ ገበናት ተሓታቲ ኢሳያስን ጃንድኡን እምበር ህዝቢ ኤርትራ ከም ዘይኮነ ብምዝኽኻር ህዝቢ ኤርትራ ምስ ኩሎም ጎረባብትና ኣህዛብ ተሳንዩን ተኸባቢሩን ክነብር ዝደሊ ኣብ ውሽጢ ጉዳይ ናይ ካልኦት ኢዱ ከእቱ ዘይደልን ኣብ ውሽጣዊ ጉዳያቱ ከዓ ካልኦት ኣእዳዎም ከእትዉ ዘየፍቅድን ምዃኑ ታሪኽ ዝምስክሮ ሓቂ እዩ። ካብዚ ወፃኢ ገለ ኣካላት ህዝቢ ትግራይ ኣብ ልዕሊ ህዝቢ ኤርትራ ብሓፈሻ ኣብ ልዕሊ ፍሉይ ኣካላት ሕብረተሰብና ከዓ ብፍላይ ዝገብርዎ ናይ ጸለመ ወፈራ ደው ከብልዎ ኣጥቢቕና ነተሓሳስብ። ኤርትራዊ ሃገራዊ ባይቶ ኤርትራዊ ዲሞክራሲያዊ ለውጢ ኤርትራዊት ጓል ኣንስተይቲ ሙሉእ መሰላ ንኽትጓናጸፍን ህዝብናን ካብ ሕሰም ጭኮናን ህግደፍ ንኽትገላገልን ደቂ ኣንስትዮ ኣብ ዝተፈላለየ ጽፍሕታት ባይቶ ልሉይ ተራ ንኽህልወን ክጽዕር ምዃኑ ብምርግጋጽ ደጊምና ብኣጋጣሚ 8 መጋቢት ዓለም ለኻዊ መዓልቲ ደቂ ኣንስትዮ ዮሃና ንብል። ዓወት ንተቓለስቲ ደቂ ኣንስትዮ ኤርትራ ዓለም፣ ክብርን ዝኽርን ንስዋኣትና። ፈጻሚት ቤት ጽሕፈት ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ 8 መጋቢት 2021። Thank you። የቐንየልና ሓፍቲ ምልእተ። እቲ ክንሰምዖ ዝጸናሕና ብትግርኛን ብዓረብን መልእኽቲ ካብ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ብኣጋጣሚ 8 መጋቢት ኣህጉራዊ መዓልቲ ደቂ ኣንስትዮ እዩ። ብተመሳሳሊ ኣገባብ ቲቪ ኣዳል ነዚ ናይ ደቂ ኣንስትዮ ናይ 8 መጋቢት ኣጋጣሚ ንሓደ ሰሙን ኩሉ እቲ ፕሮግራማትና ኩሉ መልእኽትና ኣብ ደቂ ኣንስትዮ ዘተኮረን ንናይ ደቂ ኣንስትዮ ነዚ ጽምብል እዚ ዘካየድናዮ እዩ ነይሩ። እዚ ክንገብር እንከለና ስለምንታይ እዩ እዚ ተገይሩ ምስ ንብል ከዓኒ ንባዕሉ መን እያ ጓል ኣንስተይቲ ዝብል ሕቶ ክንሓትት ኢና። ጓል ኣንስተይቲ ማለት ንሳ እያ ኣደ፣ ንሳ እያ ሓፍቲ፣ ንሳ እያ በዓልቲ ቤት፣ ንሳ እያ እውን ጓልካ ውላድካ ማለት እዩ። ነዚኣ እቲ ፍርቂ ኣካል ሕብረተሰብ ተባሂላ እውን ትግለጽ። ምስቲ ኩሉ ኣብ ጉዕዞ ኣብ ግዜ ቃልሲ ይኹን ኣብ ህይወት ኣብ መነባብሮና እቲ ናይ ጓል ኣንስተይቲ ተራን ግደን ብቐሊሉ ክግለጽ ዝከኣል ስለ ዘይኮነ ንክብሪ ጓል ኣንስተይቲ እዚ ሰሙን እዚ ኩሉ ፕሮግራማትና ዝተፈላለየ ትሕዝቶ ብናይ ጓል ኣንስተይቲ ከነካይዶ ቀኒና። ደጊምና እውን ዮሃና እንኳዕ ኣብዚ ኣብፅሓክን ንብል። دكتورة سعاد، تفضلي لو. مرحبا بكم من جديد. كانت هذه الكلمة لسيدات المجلس ألقيت باللغتين الرسميتين، اللغة العربية والتجرينية، ألقتها الأخوات. نستمع الآن لباقي عضوات المجلس، فتفضل. أوكي. قبلها ممكن حنعطي استراحة كذا، في عندنا شعر حنسمعهم إن شاء الله عشان ما يكون برنامجنا ممل. ካብዚ ቀፂልና ቅድሚ ኣብቲ ካልእ ፕሮግራምና ምኻድ ሓንቲ ንእሽተይ ብቲቪ ኣዳል ዝተዳለወት ግጥሚ ንዓኣ። ኣቤላ፣ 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 ኣቤላ። ኣቤላ፣ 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 ኣቤላ። ኣቤላ፣ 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 ኣቤላ። እዛ ዋዕሮ ወለላ፣ እዛ ዋዕሮ ወለላ። ንሪመይ፣ ንሪመይ እንዳበለት፣ ንሪመይ እንዳበለት ንስለት ኣርእስታ። ንኸርተት ዝወፈየት ልግዒ ንእስነታ፣ ክረግጽ ከይበለት ከጋይጽ ከም ሰበይ፣ በጃ ናጽነት እዩ ዝበለቶ ዕምረይ። ኣቤላ ናቤላዬ፣ ኣቤላ። መጸዋዕታ ናይ ኤርትራዊት ዋዕሮ፣ ን8 መጋቢት ብኸምዚ ክዝክሮ፣ ስኒት ግበራ ንጉጅለ ህግደፍ ክንቅይሮ፣ ንመብጽዓ ዋዕሮታትና ክነተግብሮ። ኣብ ታሪኻዊት 8 መጋቢት ንዝኽሪ ኤርትራዊት ዋዕሮ ሓየት፣ ዓጢቓ ማዕረ ብጾታ ዝጎየየት፣ በጃ ህዝባ ክብርቲ ህይወታ ዝወፈየት። መልእኽቲ ንዝኽሪ ጓል ኣንስተይቲ፣ ኣለዋና ሕድሪ ዋዕሮታት ኣተግበርቲ። 8 መጋቢት ሃገራዊት መዓልቲ፣ ከም ወትሩ ኣለዋና ንሓርነት ተቓለስቲ። ኤርትራዊት ኣደ ስኢና ዘእውየላ፣ ኣዴታት ዲያስፖራ ኡይ ይባበላ፣ ን30 ዓመታት ቀያሕትን ጸለምትን ከፊላ፣ ይማ፣ ይማ፣ ዳግማይ ውላዳ ተቐዚፉ ኡይ ትብል ኣላ። ቅያ ሰሪሐን ኣብ ሃገራዊ ቃልሲ፣ ንናጽነት ንድሩብ ወጽዓን ዲሞክራሲ፣ ሕቶአን ገና ኣይተረኽቦን መኽሲ። ታሪኽ ኣለዋ ኤርትራዊት ዋዕሮ፣ ዋዕሮታት ኣለዋና ኣለም ምስ ዛህራ፣ በጃ ዝሓለፋ ስለ ህዝቢ ኤርትራ፣ ኣስቴር ሚርያም ሰናይት ብሓበራ፣ ሕቶ ሓቲተን ዒራዒሮ ዝሰፈራ፣ ዒራዒሮ ዝሰፈራ። ኣደይ ዶ ክብላ ጓለይ በዓልቲ ቤተይ፣ ሓፍተይ ዶ ክብላ ዋዕሮ መቓልስተይ፣ በጃ ህዝበን ዝወደቓ ዋዕሮታት ደቂ ኤረይ፣ ዓገብ እዩ ብህግደፍ ዳግማይ ክፈስስ ደም ደቀይ፣ ንፋሽስታዊ ጉጅለ ኣይተኸፍለን መስዋእትነተይ፣ ኣይተኸፍለን መስዋእትነተይ። ዋዕሮታት ኣለዋና ዘለወን ሕቶ፣ ኣብ ፈጻሚት ኣብ ሃገራዊት ባይቶ፣ ፍትሒ ምስ ነገሰ ቅያ ቀዳሞት ዳሕረዎትን ክዝንቶ። ዋዕሮታት ኣስቴር ሰናይት ሚርያም ዝነብራ ዘለዋ ኣብ ዓንደር ጸላም፣ ነቃልሕ ኣለና ብድምጺ ብቐለም፣ ነእዊ ኣለና ምስ ደቂ ኣንስትዮ ዓለም፣ ምስ ደቂ ኣንስትዮ ዓለም። ፍትሓዊት ኤርትራ ክርእያ ዘለወን ቅዱስ ቅንኢ፣ ኣለዋና ኣብ ጽላል ሃገራዊ ባይቶ ካብኡ ወጻኢ፣ ኣብ ሕጊ ክቐርብ ናይ ህዝቢ ኤርትራ ዕሉል ጸላኢ፣ ኤርትራዊት ኣደ ፍትሒ ነጊሱ ብርሃን ክትርኢ፣ ብርሃን ክትርኢ። ታሪኽ ኣለዋ ኤርትራዊት ዋዕሮ፣ ኣለዋና ሕድሪ ዘይጠለማ፣ ትማሊ ንድሩብ ወጽዓ ዝተቓለሳ፣ ሕጂ እውን እነዋ ንፍትሒ ይቃለሳ፣ ንማፍያዊ ጉጅለ ህግደፍ ከፍርሳ፣ ንማፍያዊ ጉጅለ ህግደፍ ከፍርሳ። ኤርትራና ኣይኮነትን መኻን፣ ኣለዋና ብውሽጥን ብደገን፣ ዋዕሮታት ቀዳሞትን ዳሕረዎትን ዝቃለሳ፣ ናብ ህዝቢ ክምለስ ስልጣን፣ ጸልማት ተቐንጢጡ ክኸውን ብርሃን፣ ጸልማት ተቐንጢጡ ክኸውን ብርሃን። ኣብዛ ታሪኻዊት መዓልቲ ኣሎኒ ለበዋ፣ መጸዋዕታ ነተን ኣእምሮ ከለወን ዝዓሸዋ፣ ሃገራውያን ምስ ህግደፍ ደው ኢለን ዘለዋ፣ ወሊዳ ክትዕቢ ንኤርትራዊት ኣደ ክረኽባ፣ ንኤርትራዊት ኣደ ክረኽባ። ኣብ መደምደምታ ዓገብ ነተን ዝሃውተታ፣ ብኽድዓት ኣስካሉ ሶፍያ ምስ ሰዓብተንን ይሕተታ። መጸዋዕታ ነተን ኣንፈተን ዝሰሓታ፣ ዋዕሮታት ንምልኪ ኮናን ዝኸርተታ፣ ኣብ ኤርትራ ፍትሒ ነጊሱ ክኸውን ሩፍታ፣ ክኸውን ሩፍታ። ብሓልዮት ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ዝፍኖ ቲቪ ኣዳል፣ መጸዋዕታ ንህዝቢ ኤርትራ ንመሰሉን ንሓርነቱን ንኽለዓል፣ ፍትሒ ነጊሱ ካብ ራስ ቄሳር ክሳብ ራስ ዲሜራ ክዕለል፣ እዚ እዩ ናይ ሃገራዊ ባይቶ ዲሞክራሲያዊ ለውጢ መትከል። ኣብዛ ታሪኻዊት ዕለት ቃል ኣቲና ኣብ ጽላሉ ንዕሰል። ንሓደ ዕላማ በበይንኻ ፋሕ ኢልካ ኣይረጋገጽን እዩ መሰል። ፋሕ ኢልካ ኣይረጋገጽን እዩ መሰል። ዓወት ነቲ ደም ዝነብዕ ዘሎ ህዝቢ ኤርትራ፣ ክብሪ ሞገስን ንጀጋኑ ሰማእታትና፣ ስዕረት ንጃንዳ ህግደፍን ዓንገልቶምን። ካብ ኩሎም፣ ብሽም ኩሎም ንሓርነትን ንሓቀኛ ለውጥን ዝቃለሱ ገጣሚ ኣባል ተሓኤ በርሀ ዑቕባዝጊ ካብ ሃገረ ጀርመን። ሰሰናዩ 8 መጋቢት 2021፣ 8 መጋቢት ከቢራ ንዘለዓለም ትንበር። ኣቤላ፣ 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 ኣቤላ። ኣቤላ፣ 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 ኣቤላ። ኣቤላ፣ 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 ኣቤላ። እዛ ዋዕሮ ወለላ፣ እዛ ዋዕሮ ወለላ። ንሪመይ፣ ንሪመይ እናበለት፣ ንሪመይ እናበለት ንስለታ ኣርእስታ። ንኸርተት ዝወፈየት ልክዕ ንእስነታ፣ ክረግጽ ከይበለት ከጋይጽ ከም ሰበይ፣ በጃ ናጽነት እዩ ዝበለቶ ዕምረይ። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ፣ ናቤላ፣ እዛ ዋዕሮ ሓፍተይ። ኦኬ፣ እዚ ብቲቪ ኣዳል ክፍሊ ትግርኛ ዝተዳለወ ነዚ መዓልቲ እዚ ን8 መጋቢት ንክብሪ ጓል ኣንስተይቲ፣ ኤርትራዊት ጓል ኣንስተይቲ ዘቕረብናዮ ግጥሚ እዩ ነይሩ። ምናልባት ንውሕ ኢሉ ነይሩ ክኸውን፣ ግን ካብኡ ንላዕሊ እውን ይግባእ ማለት እዩ። ብዛዕባ ጓል ኣንስተይቲ ከተቕርቦ ትኽእል ብዙሕ እዩ። ንግዜ ንምሕሳብ ዝኣክል ግን ኣብዚ ኣቋሪፀ ኣለኹ ማለት እዩ። ካብዚ ቀፂልና ኣብ ቃል ናይ ቲቪ ኣዳል ብትግርኛን ብዓረብን ከነቕርበልክን ኢና። ቃል ቲቪ ኣዳል ብምኽንያት ዓለም ለኻዊ መዓልቲ ደቂ ኣንስትዮ። ዓለም ለኸ መዓልቲ ደቂ ኣንስትዮ ሳላ ተባዓት ደቂ ኣንስትዮ ዘካየድኦ ቃልሲ እትዝከር ዘላ ታሪኻዊት መዓልቲ እዩ። ደቂ ኣንስትዮ ኣብ ልዕሊአን ዝወርድ ዝነበረ ዘይፍትሓዊ ይኹን ጸወታዊ ወጽዓ ደው ንምባል ንዘበናት ተቓሊሰን እየን። ነቲ ኣብ ልዕሊ ደቂ ኣንስትዮ ዝወርድ ዝነበረ ዘይፍትሓውን ጸወታውን ዓመጻት ንምቅዋም ብ1908 ኣስታት 1500 ዝኾና ደቂ ኣንስትዮ ኣብ ከተማ ኒውዮርክ ተቃውሞአን ብምግላጽ ሕቶአን ኣቓልቦ ዓለም ክስሕብ ከኣለ። ቀጺሉ ማለት ብ1910 ኣብ ከተማ ኮፐንሃገን ዝተኻየደ ጉባኤ ሰራሕተኛታት ደቂ ኣንስትዮ ንወጽዓ ደቂ ኣንስትዮ ብምልዓል ብዕምቀት ተዘተየሉ። ኣብዚ ዝተኻየደ ጉባኤ ክላራ ዘትኪን ዝተባህለት ጓል ኣንስተይቲ ሓንቲ መዓልቲ፣ መዓልቲ ደቂ ኣንስትዮ ተባሂላ ክትበዓል ሓሳብ ኣቕረበት። እተን ኣብ 17 ሃገራት ዝመጻን ልዕሊ 100 ዝኾና ወከልቲ ዝተሳተፍኦ ጉባኤ ድማ ነዚ ብክላራ ዘትኪን ዝቐረበ ሓሳብ ብሓደ ድምጺ ደገፈን ኣስምዓ። ኣብዚ ጉባኤ ብዝተበጽሐ ስምምዕ መሰረት ድማ መዓልቲ ደቂ ኣንስትዮ ንመጀመርያ ግዜ ብ1910 ኣብ ዴንማርክ፣ ኣውስትርያን ጀርመንን ስዊዘርላንድ ተጸንቢሉ ወዓለ። ውድብ ሕቡራት ሃገራት ብወገኑ ኣብ 1975 ብ8 መጋቢት ብዓለም ደረጃ ክትክበር ዓለም ለኻዊ መዓልቲ ደቂ ኣንስትዮ ተባሂሉ ክፍለጥ ድማ ውሳነ ኣሕለፈ። ደቂ ኣንስትዮ ፍርቂ ክፋል ሕብረተሰብ እየን ካብ ተባህለ፣ ደቂ ኣንስትዮ ዘይሳተፋሉ ዓውዲ ዕዉት ክኸውን ከም ዘይክእል ንማንም ሰብ ንጹር ክኸውን ይግባእ። ኤርትራውያን ደቂ ኣንስትዮ ኣብቲ ዝተኻየደ ብረታዊ ቃልሲ ሳላ ዝተሳተፋ እጃመን ዘበርከታን ሃገርና ኤርትራ ናጻ ሃገር ክትከውን በቒዓ እያ። እንተኾነ፣ እተን መሪር መስዋእቲ ብምኽፋል ናጽነት ሃገር ዘውሓሳ ኤርትራውያን ደቂ ኣንስትዮ መሰለን ክሕሎ ይትረፍ እፎይ ኢለን ቀሲነን ክሓድራን እንተኾነ እውን ኣይተዓደላን። ብውልቀ መራሒ ህግደፍ ኣብ ህዝቢ ዝወርድ ዘሎ ወጽዓ ኣዝዩ ከቢድ ክኸውን ከሎ፣ ኣብ ልዕሊ ደቂ ኣንስትዮ ዝወርድ ዘሎ ግን ድርብን መሪርን እዩ። እዚ ኣብ ሃገር ዘሎ ወጽዓን ውልቀ ምልክት ክእለ ድማ ብልማኖ ወይ ብግቡእ ባህጊ ዘይኮነ ብቓልሲ ጥራይ እዩ። ዋላ ይምረር፣ ሕጂ እውን እንተኾነ ስልጣን ኣብ ህዝቢ፣ ክምለስ፣ ህዝብና ድማ ኣብ ገዛእ ሃገሩ ብሰላም ክነብር ዘሎ ኣማራጺ ቃልሲ ጥራይ እዩ። ትማሊ ብረታዊ ቃልሲ ህዝቢ ኤርትራ ዝተዓወተ ብተሳትፎ ኤርትራውያን ደቂ ኣንስትዮ ካብ ዝነበረ፣ ሕጂ እንተኾነ እውን ብዝካየድ ዘሎ ቃልሲ ዝዕወት ብንጡፍ ተሳትፎ ኤርትራውያን ደቂ ኣንስትዮ ብምዃን ምግንዛብ ንባዕሉ ልቦና እዩ። ከምቲ ልሙድ 8 መጋቢት ኣብ ዝበዓለሉ መዓልቲ፣ ብፍላይ ንደቂ ኣንስትዮ ኣብ ዘተኮረ ጉዳያት ዝተፈላለየ መጽናዕትታትን ጉባኤታትን ካልኦት ንጥፈታትን ይካየዱ እዮም። ኣብዚ ሓሊፉ እውን ኣብ መጻኢ ክግበሩ ዘለዎም ጉዳያት መደብ ዝወጻሉን መብጽዓ ዝኣትወሉን መዓልቲ እውን እዩ። ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ በዚ ኣጋጣሚ ክብርታትን መሰላትን ኤርትራውያን ደቂ ኣንስትዮ ንምሕላው ኣብ ዝካየድ ቃልሲ እጃሙ ከበርክት መብጽዓ ዝኣትወሉ ዕለት ክኸውን ይግባእ። መሰል ኤርትራውያን ደቂ ኣንስትዮ ሕጂ ይኹን ድሕሪ ምውዳቕ ስርዓት ህግደፍ ተኸቢሩ ንስለ ክነብር ዓለም ለኻዊ ማሕበር ደቂ ኣንስትዮ ንምምስራት ኤርትራውያን ደቂ ኣንስትዮ ብወገን ብሓባር ንምቅላስ መብጽዓ ዝኣትወሉ ዕለት ክኸውን ይግባእ። እቲ ምንታይ መሰላት ዝሕለወሉ ሓበራዊ ጥርናፈ ጌርካ ብሓባር ንምቅላስ ጥራይ ስለ ዝኾነ። 8 መጋቢት ክትዝከር ክትነብር እያ። መሰላትና ብቓልስና። ዓወት ንህዝቢ ኤርትራ። Thank you። የቐንየልና ሓፍትና ኸይርያ። ኸይርያ ሓንቲ ካብተን መንእሰያት ኣብዚ እዋን እዚ ኣብ ናይ ቲቪ ኣዳል ምሳና ኮይነን ዓብዪ ኣበርክቶ ትገብር ዘላ ሓፍትና እያ። ከምኡውን ዶክተር ኣስዋድ ደንከላይ ኣብ ዝተፈላለየ ፕሮግራማት ሒዛ ትቐርብ። ናይ ብሓቂ ተራን ግደን ናይ ደቂ ኣንስትዮ መንእሰያት ኮነ ዓበይቲ ብጣዕሚ ዕዙዝ እዩ ዘሎ። ወቐጻሊ ንክኸውንን ዝያዳ እውን ተሳትፎ ናታትን ንጽበ ማለት እዩ። ካብዚ ቀጺልና ብኣሕዋትና ደቂ ኣንስትዮ ዝቐረበ መልእኽቲ ኣሎ ብትግርኛን ዓረብን ከነቕርበል። በላይነሽ። የቐንየለይ ኣሚኖ። ሰላማት ኩልኹን ኣብዚ ዘለኽን ዘለኹምን ኣሓትን ኣሕዋትን፣ ብሓቂ ሰላም ይብል። ካብዚ ናይ ዘለናዮ ኮቪድ ከዓ ብምልኣት ጥዕና ዝተማልአ ክኸውን ናይ ኩላህና ትምኒትን ሓጎስን ስለ ዝኾነ ሰናይ ክትህልዉ ክትህልዋ ይምነ። ብመቐጠልታ ቲቪ ኣዳል ነዚ ዘዳለኹሞ ከማን ናይ ብሓቂ ከይመስገንክዎ ክሓልፍ ኣይደልን። ብዝተረፈ 8 መጋቢት ዓለም ለኻዊ መዓልቲ ደቂ ኣንስትዮ። 8 መጋቢት ሰብኣዊ መሰልን ማዕርነትን ግደን ጓል ኣንስተይቲ ኣብ ሕብረተሰብ ብዓለም ለኸ ደረጃ ዝዝከረላን ዝሕለወላን መዓልቲ ኮይና ንክትከብር ብሕብረተሰብ ዓለም ተፈላጥነት ዝረኸበት ታሪኻዊት ዕለት እያ። 8 መጋቢት ከም ዓለም ለኻዊ መዓልቲ ደቂ ኣንስትዮ ንኽትከውን ዘወሰነ ምኽንያት ንመጀመርያ መዓልቲ ጓል ኣንስተይቲ ተባሂሉ ንኽኸብርን ዝተወሰነሉ ዕለት፣ ዝተወሰነሉ ዓመት ኣብ 1908 ኣብ ሕቡራት ሃገራት ኣመሪካ እዩ። እዚ ድማ ብናይ ጓል ኣንስተይቲ ኣብ ምርጫታት ናይ ምድማፅን ናይ ምውዳብን መሰል ዝተበገሰ ኮይኑ፣ እቲ ነዚ ብዴስ ዝፍለጥ ዝነበረ ናይ ኣመሪካ ፖለቲካዊ ምንቅስቃስ እዩ። ድሕሪ 1908 ምውሳኑ ኣብ 1909 ኣብ ኣመሪካ ብደረጃ ሃገር ንመጀመርያ ግዜ መዓልቲ ጓል ኣንስተይቲ ተኸብረ። እዛ መዓልቲ እዚኣ ብዓለም ደረጃ ከም መዓልቲ ጓል ኣንስተይቲ ንክትዝከርን ንክትከብርን ብዕሊ ዝተወሰነሉ ዓመት ግን ኣብ 1910 በቲ ከባቢ 100 ደቂ ኣንስትዮ ካብ 17 ሃገራት ዝተሳተፍኦ ብዋዕላ ደቂ ኣንስትዮ ኮፐንሃገን ዴንማርክ ዝፍለጥ ኣኼባ እያ። እዚኣ እዛ ሕጂ ኣብ 8 መጋቢት ትዝከር ዘላ መዓልቲ ከም ዕላዊትን ቀዋሚትን ኣድማሳዊት መዓልቲ ጓል ኣንስተይቲ ኮይና ንክትከብር ዝተወሰነ። ኣብ ምምስራት ናይዛ ታሪኻዊት መዓልቲ እዚኣ መሪሕ ግደ ከም እተፃወተት ዝትረኸላ ጓል ኣንስተይቲ ድማ ክላራ ዘቲክን ዝተባህለት ጀርመናዊት ጓል ኣንስተይቲ እያ። ብልክዕ መዓልቲ ጓል ኣንስተይቲ ዝተመስረተሉ ዕለት ብንፁር ፍሉጥ ኣይኮነን። ኣብቲ መጀመርያ ዓመታት ድማ ኣብ መወዳእታ ወርሒ ለካቲት እዩ ዝብዕል ዝነበረ። እቲ ንመጀመርያ ግዜ ን8 መጋቢት ከም መዓልቲ ጓል ኣንስተይቲ ተባሂላ ንክትከብርን ንክትዝከርን ዝተወሰነሉ ዓመት እምበኣር ኣብ 1914 እዩ ዝነበረ። እዛ ዕለት እዚኣ ዝተመርፀትሉ ምኽንያት ድማ ነቲ ኣብ 8 መጋቢት 1857 ብሰራሕተኛታት እናዓለባ ጨርቃጨርቅ ንመጀመርያ ግዜ ኣብ ከተማ ኒውዮርክ ሕቡራት ሃገራት ኣመሪካ ንዝተረኣየ ናይ ደቂ ኣንስትዮ ናይ ተቃውሞ ምንቅስቃስ ዴሞንስትሬሽን ንምትእስሳርን ንምዝካርን ዝተመርፀት ዕለት ምዃና ተረኽቲ ናይዚ ምንቅስቃስ እዚ ይገልፁ። ስለምንታይ ጓል ኣንስተይቲ ናታ ማሕበር ብምቋም ንመሰላ ክትቃለስ ዘድለያ? ብመሰረቱ ብቃልሲ ጓል ኣንስተይቲ ኣንጻር ድርብ ፅቕጠት ዝግበር ቃልሲ እዩ። ከምዚ ዘበሎ ምኽንያት ድማ ሓደ ምጣነ ሃብታዊ ፅቕጠት ክኸውን ከሎ እቲ ካልኣይ ድማ ፆታዊ ፅቕጠት እዩ። ቃልሲ ጓል ኣንስተይቲ እምበኣር ካብዞም ድርብ ፀቕጥታት እዚኣቶም ናፃ ንምውፃእ ኮይኑ ነዚ ንምርግጋፅ ድማ እታ ጓል ኣንስተይቲ ተወዲባ ንመሰላ ክትቃለስ ግድን ይኸውን። ኣብቲ ንፍትሕን ንዲሞክራሲን ንምርግጋፅ ዝግበር ቃልሲ ህዝቢ ድማ ውደባ ጓል ኣንስተይቲ ከም ደርቢ ኣገዳሲ ኮነ። ምኽንያቱ ብዘይ ምርግጋፅ ሓርነት ናይ ጓል ኣንስተይቲ ፍትሕን ዲሞክራሲን ክረጋገፅ ስለ ዘይክእል። ኣብ ነፍሲ ወከፍ ሕብረተሰብ ጓል ኣንስተይቲ ፍርቂ ናይቲ ሕብረተሰብ ከም ምዃና መጠን ንግደ ደቂ ኣንስትዮ ኣብ ኩሉ መዳያዊ ናይቲ ሕብረተሰብ ዘይምስታፍ ማለት ንፍርቂ ሕብረተሰብ ካብ ኣፍራይነት ምምካን ማለት እዩ ዘስምዕ። ብዛዕባ ማዕርነት ጓል ኣንስተይቲ ንክንዛረብ ከለና ድማ ብፅሑፍ ጥራሕ ዝግለፅ መሰል ዘይኮነስ ኣብ ኣተሓሳስባ ናይቲ ሕብረተሰብ መሰረታዊ ለውጢ ምስ ዝረጋገፅ ጥራሕ እዩ ተግባርነቱ ዘውሕስ። እዚ ስለ ዝኾነ ድማ እቲ ነዚ ንምውሓስ ዝግበር ቃልሲ ናይታ ጓል ኣንስተይቲ ጥራሕ ዘይኮነስ ብማዕሪኡ እውን ዕማምን ሓላፍነትን ናይ ኩሉ ፆታዊ ዘይፈሊ ዲሞክራሲያዊ ሓይሊ ምዃኑ ምግንዛብ የድሊ። ኣብተን ብምዕቡላት ዝፍለጣ ሃገራት ግደ ደቂ ኣንስትዮ ምስ እንምልከት ኣብ ኩሉ ሜዳታት ፅፍሕታት ብሰፊሕ ብምስታፍ ኣብ ጉዕዞ ምዕብልና ናይቲ ሕብረተሰባት ዓቢ እጃም ከበርክታ ንርኢ። እዛ ነዚ ኣቐዲሙ ዝተጠቕሰ ከም መእተዊ ብምጥቃም ብዛዕባ ሃለዋት ኤርትራዊት ደቂ ኣንስትዮ በዚ ኣጋጣሚ እዚ ገለ ክንብል ንፈቱ። ናብ ሃገርና ምልስ ኢልና ምስ እንርኢ ተግባራዊ ግደ ኤርትራዊት ጓል ኣንስተይቲ ብታሪኽ ልዑል ዝኾነ ማሕበራውን ፖለቲካውን ተራ ዝተፃወተት ምዃና ዘየካትዕ ስኑድ ታሪክ እዩ። ኣብቲ ን30 ዓመታት ዝኸደ መሪር ናይ ናፅነት ቃልሲ ብማዕረ ምስቲ ወዲ ተባዕታይ ሓዋን ብፃያን ብተኣምር ዝግለፅ ግደ ተፃዊታ ሃገር ኣውሒሳ እያ። ኣብ ተሳታፍነት ኤርትራዊት ጓል ኣንስተይቲ ኣብቲ ቃልሲ እታ ጀማሪት ሓርበኛ ተጋዳሊት ጅምዓ ዑመር ክትከውን ከላ፣ እታ በኽሪ ስውእቲ ሓርበኛ ተጋዳሊት ዓለም መስፍን እያ። ኣብቲ ናይ 30 ዓመታት ጉዕዞ ናፅነታዊ ቃልሲ ድማ እቲ ብዝሒ ተሳታፍነት ናይ ጓል ኣንስተይቲ ናብ ዝለዓለ ጉዕዞ ናፅነታዊ ቃልሲ ድማ እቲ ብዝሒ ተሳታፍነት ናይ ጓል ኣንስተይቲ ናብ ዝለዓለ ደረጅኡ ብምድያብ ኤርትራዊት ጓል ኣንስተይቲ ኣብ ምምራሕን ምውጋእን ቅያታት ከም ዝሰርሐት ናይ ትማሊ ታሪክ ዝምስክሮ እዩ። ድሕሪ ናፅነት እንተኾነ እውን ኣብ ትሕቲ እቲ ከቢድ ሕሰም ስርዓት ጉጅለ ህግደፍ ኣብ ምክልኻል ልዕላውነት ሃገር ልዑል ግደኣ ኣብ ምብርካት ገና ትቕፅል ዘላ እያ። እቲ ዘሕዝን ግን እዛ ትማሊ ምውሓስ ናፅነት ኮነ ሕጂ ኣብ ምኽባር ልዕላውነት ሃገር ብማዕረ ሓዋ ወዲ ተባዕታይ ብዕጥቂ ተሰሊፋ መዘና ዘይብሉ ሃገራዊ ግደ ዝተፃወተትን ገና እውን እትፃወት ዘላን ኤርትራዊት ጓል ኣንስተይቲ ሎሚ ኣብ ትሕቲ ምሕደራ ምልካዊ ጉጅለ ህግደፍ ኣብ መዋእል ናፅነት ናብ መሪር ምክልባትን ውርደትን ተሳጢሓ ትነብር ምህላዋ እዩ። ኤርትራዊት ጓል ኣንስተይቲ ግዲኣን ኣበርክቶኣን ኣብ ዕጥቃዊ ደረጃ ጥራይ ዝድረት ኣይኮነን። እታ ኣብ ቅድመ ግንባር ዘይወዓለት እንተኾነት እውን ናይ ሰውራኣ ሕቆ ኮይና ብምሕብሓብ ኣብ ምርግጋፅ ናፅነት ታሪክ ሰሪሓ እያ። እዛ ታሪክ ዝሰርሐት ኣደን ሓብትን ጅግና ኤርትራዊት ሎሚ ኣብ ትሕቲ መግዛእታዊ ህግደፍ ተዋሪዳን ሓሲራን ብዝኸፍአ ድማ መዘናግዒ መኮንናት ህግደፍ ኮይና ናብ ኣሳቃቂ ዝኾነ ሰብኣዊ ክብረታ ዝገፍፍ ሓሳረ መከራ ተሳጢሓ እያ ትሳቀ ዘላ። ሎሚ ብዘይድልየተን ዝወልዳን ኣደዳ ተላጋቢ ሕማም ኮይነን ዝሞታን መፈጠረን ጸሊአን ነፍሰን ዘጥፍኣን ኮነ ምዉቕ ገዝአንን ስድራአንን ራሕሪሐን ናብ ስደት ሃፅ ኢለን ዝጠፍኣን ኣብዚ ድማ ኣደዳ ውርደትን ሓሳርን ኮይነን ዝሳቀያን ክሳብ እውን ዝሞታን ብውሑድ ቁፅሪ ዝግለጽ ኣይኮነን። ንዘክር ህልቀት ላምፔዱዛ፣ ንዘክር ባሕሪ ዝወሓጠን፣ ንዘክር ኣብ ባሕሪ ዝወለዳ፣ ንዘክር ኣብ ምድረ በዳታት ሰሃራን ሲናይን ዝተዋረዳን ዝጠፍኣን ደቅናን ኣሓትና። ሕጂ ንሰምዖ ዘለና እንተኾነ እውን ብቐጻሊ ኣዴታትናን ኣሓትናን ደቅናን ኤርትራውያን ኣብዚ ዝኸይድ ዘሎ ውሽጣዊ ናይ ኢትዮጵያ ኲናት ክብሪ ፍጡር ናይ ወዲ ሰብ ተነፊግወን ብዝለዓለ ደረጃ ግዳይ ኮይነን ይሳቐያ ምህላወን ዓለም ዝዛረበሉ ዘሎ ጉዳይ። ጠንቂ ናይዚ ኩሉ ኣብ ላዕሊ ዝተጠቕሰ መከራታት እዚ ድማ ብንጹር እቲ ሕሱምን ግፍዓውን ምሕደራ ናይ ጉጅለ ህግደፍ ዝፈጠሮ እዩ። ብልክዕ እቲ ብህግደፍ ዝግበር ዘሎ ግፍዕታትን ሕሰምን ጾታ ዘይፈሊ ብኣልማማ ኣብ ልዕሊ ኩሉ ሕብረተሰብ ኤርትራ ዝፍጸም ዘሎ ምልካዊ ግፍዕታት ምዃኑ ንጹር እዩ። ይኹን እምበር ኣብ ከም ናይ ህግደፍ ዝኣመሰለ ጭቆናዊ ህይወት እተን ብዝያዳ በቲ ሕሰም ዝጥቅዓን ዝሳቐያን እተን ደቂ ኣንስትዮ እየን። ኣብዚ ክንግንዘቦ ዝግብኣና እምበኣር ንመሰልናን ክብርናን ንምርግጋፅን ንምሕላውን ብዘይካ ባዕልና ካልእ ዝተኽበልና ከም ዘየሎ ክንግንዘብ ይግብኣና። እቲ ኣብ መእተዊ ናይ ፅሑፍና ብሓፂር ዝተጠቕሰ ብዛዕባ ምምስራት 8 መጋቢት ከም ኣህጉራዊ መዓልቲ ደቂ ኣንስትዮ ክትከብርን ክዝከርን ዝተገብረ ድማ ውፅኢት ናይዚ ኣብ ልዕሊ ጓል ኣንስተይቲ ዝወርድ ዘሎ ግፍዕታትን ፀቕጥታትን ማለት ፆታውን ማሕበራውን ቁጠባውን ፖለቲካውን ፀቕጠትን ኣድልዎን ኣብ ውሽጢ እቲ ሕብረተሰብ ንምጉላሕን ምቅዋምን ዝዓለመ እዩ። ከምቲ ኣቐዲምና ዝበልናዮ እቲ ዕማም ናይ ኩሉ ዲሞክራሲያውያን ፍትሓውያን ኣካል ናይቲ ሕብረተሰብ እኳ ይኹን እምበር ብመሪሕ ደረጃ ነዚ ክቃለሳሉ ዘለወን ግን እተን ብቐጥታ ዝምልከተና ንሕና ደቂ ኣንስትዮ ምዃንና ምግንዛብ የድሊ። ነዚ ምዕዋትን ተግባራዊ ንምግባርን ድማ ዝጥርንፈናን ዝምእክለናን ሓይሊ ይኹን ተሰማዕነት ዘረጋግፀልና ተወዲብና ምስ እንቃለስ ጥራሕ እዩ። ኣብቲ ንመሰል ጓል ኣንስተይቲ ዝጣበቕ ማሕበር ናይ ምውዳብን መሰልን ግቡእን ድማ ፖለቲካዊ ኣረኣእያትና ኮነ ካልእ እምነታትና ብዘየገድስ ብሃገር ደረጃ ንኩለን ደቂ ኣንስትዮ ኤርትራውያን ዝምልከት እዩ። እቲ ኣብዚ እዋን እዚ እንገብሮ ቃልስን ውደባን ድማ ንፅባሕ ኣብታ ህዝባዊትን ፍትሓዊትን ሃገርና ኤርትራ ንዝምልከት ንጓል ኣንስተይቲ ዝምልከት ሕግታት ባይታን መሰረትን ዘንፅፍ እዩ። ኣብ መደምደምታ ክንብሎ ንደሊ እምበኣር ምዕዋት ጉዳይ ማዕርነትን ተሳታፍነትን ናይታ ፍርቂ ሕብረተሰብ ዝኾነት ጓል ኣንስተይቲ ኣብ ኩሉ መዳያት ሕብረተሰብኣዊ ሜዳታት ማለት ዋሕስ ናይ ሓደ ጥዑይን ምዕቡልን ፍትሓውን ቅሳነትን ዝሰፈኖ ሕብረተሰብ ምህናፅ እዩ። ዓወት ንፍትሓዊ ቃልስና፣ ንፍትሓዊ ቃልሲ ደቂ ኣንስትዮ ኤርትራ፣ ክብርን ዝኽርን ንጀጋኑ ሰማእትታትና፣ ዕድመ ንሸሞንተ ኣህጉራዊ በዓል ደቂ ኣንስትዮ፣ ምጥርናፍ ደቂ ኣንስትዮ፣ ኣባላት ኤሪትራዊ ሃገራዊ ባይቶ ንዲሞክራሲያዊ ለውጢ፣ 8 መጋቢት 2021። የቐንየልና ጽን ኢልኩም ዝሰማዕኩምና። Thank you. Thank you። የቐንየልና ሓፍትና በላይነሽ። የቐንየልና። ናይ ብሓቂ እቲ ዝበሃል ዘሎ ኩሉ መልእኽትታት ነቲ ግደን ተራን ናይ ጓል ኣንስተይቲ፣ ኤርትራዊት ጓል ኣንስተይቲ ልዕሊ ካልኦት ኤርትራውያን ኣብ ዓለም እውን ክትግለጸሉ ትኽእል ናታ ተወፋይነትን ግደኣን ኣብ ቃልሲ ይኹን ወላ ሕጂ እውን ኣብዚ ነካይዶ ዘለና ሓርነታዊ ቃልሲ ዓቢ ተራ ትጻወት ምህላዋ፣ ናይ ብሓቂ ምናልባት ኣንዊሕናልክን ክንከውን ንኽእል ኢና፣ ግን ብዙሕ ይቕሬታ እናሓተትና፣ ሓንቲ ንእሽተይ ቪድዮ ንዓኣ ከም እንታይ ሽም ገይረ ከቕርባ እየ ሕጂ ፋስል። ኦኬ፣ እዛ ንእሽተይ ግጥሚ ከቕርበልክን። ኣደይ ሓላል ኢኺ፣ ሓላል ኢኺ፣ ቅድሜኹም ይግበረኒ እናበልኪ የዕቢኺ፣ ከይጠሚ ብጡብኪ ዓንጊልኪ፣ ከይቆሪ ሓቒፍኪ ኣምየኪ፣ ሓደ የለን ዝትክእ ቦታኺ። በዚ ኣጋጣሚ ናይ ዝኽሪ በዓልኪ፣ ቃል ይኣቱ ኣለኹ ክኽሕስ ጻማኺ። ዝያዳ ኩሉ እያ ኤርትራዊት ኣደ፣ ቅያኣ ይገልጽ ኩሉ በብሓደ። ጽንዓት ምቕንታ ንሃገራ ዋልታ፣ ሓቋፊት ናይ ደቃ ብርሃን ነታ ቤታ። ባዕልኺ ሓርበኛ ኣደ ዞም ጀጋኑ፣ ኣደ ሓርበኛታት ንሃገር ዝኾኑ፣ ነቶም ጸላእትና ፍጹም ዘይቀሰኑ፣ ንሓያላት ስዒሮም ውዲቶም ዘምከኑ፣ ፍሬኺ እዮም ኣደይ ጽንዓት ዝወነኑ። ኣንቲ ፈቃር ኣደ ኩርዒ ተሓበኒ፣ ኣድራጋ ዓልሊ ባህ በሊ ቅሰኒ፣ ተሓጎሲ ዝለሊ በዓልኪ ኣብዕሊ፣ ደስታኺ ግለጺ መድረኽኪ ወንኒ። ዕድለኛ እየ ካባኺ ምውላደይ፣ ናይዛ ተቓላሲት ዘርኢ ብምዃነይ። መንፈሰይ ይሕደስ ይበራበር ወነይ፣ ኤርትራዊት ኣደይ ንስኺ ሓበነይ። ብታሪኽኪ በሪኹ ሞራለይ ፍናነይ፣ ክውድሰኪ እየ ብዘለኒ ዓቕመይ። ምስልኺ ሕብርኺ ኣህሲስክዮ ስለይ፣ ብጽንዓት መኪትኪ ደምሲስኪ ጸላእተይ። መን ኣሎ ከማኺ ቅድም ዝሓለፈለይ? ንስኺ ኣብ ኩሉ ትርከቢ፣ ሓላይት ንደቃ ሓላይት ንህዝቢ፣ ናይ ደገን ናይ ውሽጥን ኩሉ ተራኽቢ፣ ለጋስ ብርሃን ገጻ ኣግዚፍኪ ትህቢ። ክብሪ ንኤርትራውያን ደቂ ኣንስትዮ፣ ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ። ኣድናቖት ያዕቆብ። ልክዕ ናይ ብሓቂ እቲ ክበሃል ዝኽእል ካብቲ ንሕና ክንገልጾ ንኽእል ቃላት ብዝያዳን ብዝተዓጻጸፈ ተራን ግደን ናይ ኣደ ናይ ጓል ኣንስተይቲ ብጽቡቅ ገይሩ ኣቕሪቡ። ናይ ብሓቂ ደስ ዘብል ግጥሚ እዩ ነይሩ። ካብዚ ቀጺልና ጠብዓን ከምቲ ኣቐዲመ ዝበልኩኹም ናብ ሓፍትና ዶክተር ረዋን ዓዋተ። أستاذة روان، المجال لك، تفضلي. السلام عليكم ورحمة الله تعالى وبركاته. إخوتي وأخواتي العزيزات، رجال ونساء بلدي، يسرني التواجد معكم اليوم في هذه الأمسية عبر قناة أدال الفضائية للمجلس الوطني الإريتري للتغيير الديمقراطي، محتفلين اليوم باليوم العالمي للمرأة المصادف في 8 من شهر مارس آذار. المرأة الأم والزوجة والأخت، المرأة المربية للأجيال، المربتة على أكتاف الأبطال، المرأة المعلمة، الطبيبة، المهندسة، الممرضة، الكاتبة، الشاعرة، الإعلامية، السياسية، المحامية. المرأة خارج الوطن التي دفعت لتلملم شتاتها وتغادر أرضها باحثة عن أرض تسمح لها أن تعيش وتزهر وتدعم أختها الباقية في الوطن. وتلك القوية الصلبة الصامدة المتمسكة بتراب بلدها المتحدية للظلم والطغيان. المرأة الجندية المقاتلة المدافعة عن بلدها، الحاملة للسلاح، المساندة لأخيها الجندي في صفوف القتال الأولى، المداوية لجراحها وجراح إخوتها. المرأة المضحية التي قدمت وبذلت وعانت وجاهدت، الشهيدة النبيلة التي بذلت روحها فداء لأرضها وأرض أجدادها وأبنائها. عن المرأة الإريترية أتحدث، عن فاطمة محموداي، عن نسريت كرار، عن ستنا سعد، جمعة عمر، آمنة ملكين، مريم ملكين، بخيتة آدم، ألم مسفن وسعدية، وغيرهن الكثير. تلك اللواتي شاركن أخاهن المناضل في التضحية في ساحات المعارك، واللواتي نظمن صفوفهن للمساهمة في العمل الوطني بتنظيم أنفسهن في الاتحاد العام للمرأة الإريترية في سبعينات القرن الماضي، موضحات عبره دورهن النضالي وحقوقهن وواجبهن كأمهات ومناضلات. تلك التي كانت وما زالت قدوة وشمعة مضيئة في صفحات التاريخ. تلك التي لم يهن عليها رؤية الذل والهوان في أعين فلذات أكبادها. اليوم نحتفل بتلك القدوة ونمجدها ونقف على ذكراها ونتعلم من سيرتها. ونحتفل أيضا بمرأة اليوم، بي وبك وبأخواتنا وأمهاتنا وبناتنا وحفيداتنا. المرأة التي ما تزال اليوم تشق طريقها بين الرجال لتسمع صوتها. لنتعلم من أمهاتنا البطلات، لنمشي على خطاهن. ادرسي وتعلمي، تحدثي وشاركي وناقشي، التمسي نهجك، أسطعي نجمك، مارسي حقوقك ولا تسمحي لأي كان بأن يخمد حنجرتك. إريتريا وطننا جميعا، لذا فعلينا جميعا رجالا ونساء أن نضع أيدينا بأيدي بعض ونرسم سوية إريتريا الحرة الديمقراطية التي لا فرق فيها بين ذكر وأنثى ولا صغير وكبير، فكلنا أبناء أرض واحدة. ختامًا أخواتي، أوصيكن وأوصي نفسي بتنظيم ذاتنا لنبحث معًا في كيفية إسهامنا في هذه الفترة العصيبة بالمشاركة في كافة الفعاليات، سواء كانت في المجلس الوطني بمكوناته أو منظمات المجتمع المدني. فلنكن أخواتي الكريمات، كما قال عنا الشاعر محمد محمود الشيخ المعروف بمحمد مدني: والبنيات هنا لسن صبايا، بل شظايا تسحق الظلم وتمحو البربرية. السلام عليكم ورحمة الله تعالى وبركاته، وأشكركم لحسن الاستماع. شكرًا، شكرًا لك دكتورة. في شيء حتقدمي لنا بالإنجليش ولا؟ لا، اليوم اقتصرت الكلمة على اللغة العربية. أوكي، شكرًا لك. የቐንየልና፣ የቐንየልና። ናይ ብሓቂ ዶክተር ሮዋን ዓዋተ ሓደ ኣብዚ እዋን እዚ ብሓቂ ኣብ ዝተፈላለየ ቲቪ ኣዳል ወይ ከዓ ኤርትራ ሃገራዊ ባይቶ ንዲሞክራሲያዊ ለውጢ ኣብ ንገብሮ ምንቅስቃሳት ኩሉ ዶክተር ከራር ዓዋተ ከምኡውን ዶክተር ሮዋን ዓዋተ ከምኡውን ኩሎም ኣሕዋታ ሓምድ ካልኦት ካብ ኩሉ ኣኼባታትና ከይተፈለዩ ዓብዪ ተራን ግደን ዝፃወቱ ዘለዉ እዮም። እዚ ከዓ ካብቲ ድሕጉስ ነገር እንታይ እንተ ደኣ ኢልና ብጅግና ሓምድ እድሪስ ዓዋተ ዝጀመረ ቃልሲ ኣብ 61 ነቲ ቃልሲ እቲ ገና ዶክተር ከራር ዓዋተ ቅፅሎ ኣሎ። ዶክተር ከራር ዓዋተ እውን ነቲ ቃልሲ ንጓሉ ኣውሪስዎ። ጓሉ እውን እንሀለት ሓንቲ ካብተን መንእሰያት ኣብ ስዌደን ኮይና ምስቶም ናይ መንእሰያት ሓያል ዝኾነ ምንቅስቃስ ዘካይዱ ዘለዉ። ልክዕ ነዚ ርኢና እውን ንሕና ነቲ ቃልሲ ናብ ደቅና ብኸምኡ ከነመሓላልፎ ወዓቢ ሓበን ንስማዓና። ኣነ ሮዋን ኣብዚ ምሳና ምምሳያ ዘመሓላለፈቶ መልእኽቲ እውን ብጣዕሚ ዓቢ ተልእኾ እዩ ነይሩ። ደቂ ኣንስትዮ መሰልና ንኽንሕሉ ኣብ ዝኾነ ይኹን ተጠርኒፍና ነብስና ኣሊና ንኻልእ እውን ዕዉት ስራሕ ንኽንሰርሕ ክንጥርነፍን ክንከብን ክንውደብን ኣለና እያ ትብል ዘላ። ቴንክ ዩ ዶክተር ሮዋን። ኦኬ፣ ካብዚ ቀፂልና ዕድል ንገዛ ክንህብ ኢና። ዝኾነ ቃል በዚ ኣጋጣሚ ናይ ንገብሮ ዘለና ፌስታ ናይ 8 መጋቢት ቃል ዕድል ክበክን እየ። ብዝተኻእለ ግን ብሕፅር ዝበለ ኣብ ናይ 3 ደቂቕ ጌርክን ከተቕርብኦ ከዓኒ ይላበወክን ማለት እዩ። ኦኬ፣ ሙሉ ነጋሲ ማይክ ሰድያ። ያ። ቴንክ ዩ። እንኳዕ ነዚ ታሪኻዊ መዓልቲ እዚ ኣብቅዓና። ብቐዳምነት ከዓ ቲቪ ኣዳል ብጣዕሚ ነመስግን። ቀፂለ እውን ጓል እዚ ጅግና ጓል ወዱ ንሓሚድ ኢድሪስ ዓወተ ዶክተር ርዋና ኣብዚ ምህላዋ ሓጎስ ይስማዓኒ። ብፍላይ ከዓ ካብተን ቀዳሞት ተጋደልትና ራውዳ ኣብዚ ምህላዋ ድማ ከዓኒ ዓብዪ ዓወት ይስማዓና ማለት እዩ። ብጭርሖ ክጅምሮ። ብዘይተሳትፎ ደቂ ኣንስትዮ ዝዕወት ዴሞክራሲያዊ ስርዓት ኣብ ኤርትራ የለን። ተሳትፎ ደቂ ኣንስትዮ ዋሕስ ዓወት ቃልሲ ህዝቢ ኤርትራ እዩ እናበልኩ ግደን ተራን ጓል ኣንስተይቲ ዓዚዙ ክህሉ ይኣምን ማለት እዩ። ኣሕዋተይ ክጠቕስኦ ስለ ዝፀንሓ ኣብቲ ታሪኽን ግደን ጓል ኣንስተይቲ ኣትየ ኣይክዛረብን እየ። ኣስማት ናይተን ጀጋኑ ደቂ ኣንስትዮ ኤርትራ እውን ክዝከር ፀኒሑ እዩ። ዝውስኸን ኣካላት እንተ ደኣ ሃልየን ካብተን ቀዳሞት ተቓለስቲ ኣልማዝ ወልዱ፣ ገነት ተወሳኺ በዚ መዓልቲ እዚ ካብተን ጀመርቲ ተጋደልቲ ናይ ተጋድሎ ሓርነት ኤርትራ ስለ ዝኾና ንዓኣተን እውን ክብርን ሞገሰን ይሰማዕን። ቀፂለ እውን ኣብ ውሽጢ ህዝባዊ ግንባር ክቡር መስዋእትነተን እናኸፈላ ዝተሰውኣ ጀጋኑ ተቓለስቲ ናይ ህዝባዊ ግንባር ተጋደልቲ እውን ክብርን ሞገሰን ይሰማዓየን። ኣብ ቤት ማእሰርቲ ዝሰቃያ ዘለዋ ብፆትና ተቓለስቲ ኣጆኻትክን ንብለን። ኣብ ፈቐዶ ባሕርታትን ዝጠሓላ ዝዕመፃ ዘለዋ ደቂ ኣንስትዮ ከዓ ኣጆኽን እቲ ቃልሲ ክንቅፅሎ ኢና። ከምቲ ንመግዛእቲ ናይ ነበረ ነበረ ዝገበርናዮ ከዓ ህግደፍ ናይ ነበረ ነበረ ክንገብሮ ኢና እናበልኩ ይጅምር። ካሊእ ፃውዒተይ ነቲ ብሓፈሽኡ ብቐዳምነት ኣብ ውሽጢ ዘን ንብዙሕነት ዘንፀባርቓ ደቂ ኣንስትዮ ናይ ሃገራዊ ባይቶ ኮይነ ነዚ በዓል እዚ ከብዕሎ ከለኹ ብጣዕሚ ክብርን ሞገሰን ይስምዓኒ። ንሕና ከም ኤርትራውያን ደቂ ኣንስትዮ ብፍላይ ከዓ ኣብ ኤልሲዲሲ ዘለና ደቂ ኣንስትዮ ከዓኒ ንሓድነት ህዝቢ ኤርትራን ንብዙሕነት ህዝቢ ኤርትራን ጠርኒፍና ክንቃለስ ግደና ዝለዓለ ክኸውን ኣለዎ ዝብል እምነት ኣለኒ። ካሊእ ንቲቪ ኣዳል ዝላቦን ዘተሓሳስቦን ነገር እንተሃልዩኒ፣ እዚ ሚድያ ዋላ ትጅምሩ እንተሃለኹም ሲ ካብ ኣብ ምጅማርኩም ኣትሒዝና ከነተሓሳስበኩም ከዓ ፅቡቅ እንድዩ። ሚድያ ናይ ደቂ ተባዕትዮ ኣይትግበርዎ። ኣብ ኤርትራ ንሪኦ ዘለና ጉዳይ እንታይ እዩ? እዚ ሚድያታት ናይ ኤርትራ ሚድያ ናይ ደቂ ተባዕትዮ ኮይኑ 85% ሚድያ ደቂ ተባዕትዮ እዮም ዝሳተፍዎ ዘለዉ። ስለዚ ንግደን ተራን ደቂ ኣንስትዮ ከተንፀባርቑ እነትለይ ሕጂ ዕሸ ጓልና ዶክተር ርዋና እነትለይ ከም ሎሚ እግዚኣብሔር ኣይዝዓመና ይግበሮ። ብዙሓት መንእሰያት ደቂ ኣንስትዮ መፃ ኣለዋ። እተን ኣብ ቲቪ ሚድያ ዘለኽን ደቂ ኣንስትዮ ብፍላይ እተን ደቂ ተባዕትዮ ይኮኑ ዝዝኩርና ንዓና፣ ንስኽን ዘክራና ባዕልኻትክን። ንስኻትክን ተዘይዘኪርክናና ነብስና ባዕልና ተዘይዘኪርናያ ደቂ ተባዕትዮ በረከት ንመሰልናን ማዕርነትናን ኣይህቡናን እዮም። ቲቪ ኣዳል ከዓ እዚ ብቐዳምነት ምስ ደቂ ኣንስትዮ ኣነ መሰልን ማዕርነትን ዝርድኣ ብቁፅሪ መልክዕ ዝርድኣ ብማዕረ ቁፅሪ ደረጃ እዩ ዝርድኣ። ከምዚ ጀሚርና ኣለና ዶ ኮነምፅእ ኣለና ዶ ገለ ብከምኡ ኤክስኪዝ ኣይክኸይድን እዩ። ብፍላይ ንስኻትኩም ቲቪ ኣዳል ብከምኡ ኤክስኪዝ ኣይንከልከለኩም ኢና። ማዕረ ተሳትፎ ደቂ ኣንስትዮ ኢኹም ከተምፁ ዘለኹም። ብዙሓት ደቂ ኣንስትዮ ምሁራት ኣለዋና፣ ብፍላይ ከዓ መንእሰያት ደቂ ኣንስትዮ ኣለዋና። ንሕና እተን ደቂ ኣንስትዮ ናይ NCDC ክንተሓባበር ኣለና። እተን ምሁራት ደቂ ኣንስትዮን እተን ሕጂ መንእሰያት ደቂ ኣንስትዮን ናብ ቲቪ ኣዳል ክመፃ ኣብ ምግባር፣ ኢንተርቪው ክሕተታ ወዘተ ኣብ ምግባር። በዚ ኣጋጣሚ ከዓ መሊሰ በጃኻትኩም ኤርትራዊት ጓል ኣንስተይቲ ብፍላይ ዘን ብሂወት ፀኒሐን ዘለዋ ጀጋኑ ተቃለስትና ጀመርቲ ቃልስና ታሪኸን ከይድምሰስ መታን ታሪኽና ከይድምሰስ ከማን ንዓኣተን እናፀዋዕኩን ከተሳትፍወን ኢንተርቪው ከተግብርወን ፈትኑ። ታሪኽና ክንእክብ መታን በዓል ጅምዓ ዑመር፣ በዓል ንስሪት ከራር፣ እተን ርሒቐን ዘለዋ እውን እተን ኣብ ሱዳን ኣብ ዝተፈላለያ ቦታታት ዘለዋ ደቂ ኣንስትዮን ካልኦት ኩለን ተቃለስቲ ኣብ ተጋድሎ ሓርነት ኤርትራ ዝነበራ ኩለን ተቃለስቲ ኣብ ህዝባዊ ግንባር ዝነበራ ታሪኽና ክትእክብዎ ተስፋ ይገብር። ሕጂ እውን እንተኾነ ኤርትራዊት ኣደ ፃውዒተይ ናይ መጨረስታ እዚኣ ኤርትራዊት ኣደ ፃውዒተይ ኣበይ ኣሎ ውላደይ በሊ። ኣብ ኤርትራ ውላድኪ ይጠፍእ ኣሎ ኤርትራዊት ኣደ ስቕታ ክስበርዮ ኣበይ ኣሎ ውላደይ በሊ። እዚ ምስ ጎራብቲ ከናቁተና ኢሉ ዝገብሮ ዘሎ ስጉምቲ ከዓ ኮንንዮ እናበልኩ 8 መጋቢት ዓለም ለኻዊ መዓልቲ ደቂ ኣንስትዮ ንዘለኣለም ትኽበር። የቐንየለይ። Thank you, thank you ሙሉ ነጋሲ የቐንየልና። ካልኦት እስኪ ዕድል ክህብ ንገዛ። መጀመርታ ኩላትክን ኣብዚ ዝተፈላለየ ዕድመ ዝተፈላለየ ተመክሮ ዘለክን ብፍላይ ዓበይቲ ተቃለስቲ ኣብቲ መግለፂና እኳ ጠቂስናዮ ኣለና። ንኩሉ እቲ ኤርትራዊት ጓል ኣንስተይቲ ተቃላሲት ፍሉይ ሰላምታ እናልና፣ ግን ነተን ካብ ግዜ ብረታዊ ቃልሲ ሒዝክን ክሳብ ሕጂ ከይሰልከኽን ሞራልክን ከይወደቀ ብልዑል ፍናንን ሓቦን ትቃለሳ ዘለኽን ዋላ እዚ ይኹን ዋላ ቁፅርኽን ውሕድ ይኹን ኩርዓት ናይ ኤርትራ ኩርዓት ናይ ህዝቢ ኤርትራ ኢኽን። ስለዚ ሕጂ እውን እዚ ሓድሽ መንእሰይ ዝትክእ ዘሎ ኣብቲ ቃልሲ ዝስለፍ ዘሎ ካባኽን እዩ እዚ ቃልሲ እዚ ተመክሮ እዚ ክቐስሞ። ሕጂ እውን ከምቲ ሙሉ ትብሎ ዝነበረት ኣብ ቃልሲ ክስለፋ ከለኽን ከመይ ነይሩ ገለ ጥራሕ ዘይኮነ ሕጂ እውን ብዓይነት ብዓቐን ኣብ ተሳትፎ ኣብ ኩሉ መዳያት ናትክን ግደ ክብ ክብል እዚ ናይ ኩላህና ቃልሲ ዝሓትት እዩ። ብቐዳምነት ግን ናትክን ቃልሲ ዝሓትት እዩ ማለት እዩ። ስለዚ በዚ ኣጋጣሚ ናይ 8 መጋቢት ንኩላ ኤርትራውያን ደቂ ኣንስትዮ ስፔሻሊ ኣነ ኣብዚ ቁሩብ ፍሉይ ሞጎስ ገብረለን ኣብ ገጠራት ዝነበራ ደቂ ኣንስትዮ ነዚ ሰውራ ዝዓንገላ ብዙሕ ሰብ ዘይዛረበለን መዓት ዓድታት እዚ ኩሉ ለይቲ መዓልቲ ብአን ዝሓልፉ ድዩ ኣብቲ ከባቢኦም ነበሩ ተጋደልቲ ኣብ ምምጋብ ኣብ ሓበሬታ ኣብ ምምፃእ ብዙሕ ቅያታት ዝሰርሓ ደቂ ኣንስትዮ ሎሚ ክብርን ሞጎስን ይብፅሓየን። ብተወሳኺ ከዓ በዓል ቤታ ድዩ ወዳ ድዩ ብፍላይ ኣብ ቃልሲ ተሰሊፉ ቆልዑት ገዲፉ ደቁ ገዲፉ ነቶም ቆልዑት ኣብ ምዕባይ ይኹን ነቲ ኩሉ ብባዕዳዊ መግዛእቲ ናይ ኢትዮጵያ ዘገጥማ ነበረ ኩሉ ግፍዕታት ንዕኡ መኪታ ንዕኡ ተፃዊራ ብዙሓት ሃገራውያን ተቃለስቲ ዘፍረየት ኣደ እውን ክብርን ሞጎስን ይብፅሓያ ማለት እዩ። ኣንቶበይ ከም ኣብነት ብፀይትና ኣኽያር ትጠቕሶ ነይራ። ስድራ ቤት ዓዋተ መጀመርታ ጓል ኣንስተይቲ፣ ዓዋተ ደቁ ገዲፉ፣ ዕሸላት ደቁ ገዲፉ ንሜዳ ምስ ወፀ፣ መጀመርታ እታ ስድራ ቤት ኣብ እስሪ ቤት፣ ኣደ ኣብ እስሪ ቤት ኮይና፣ ድሒራ ከዓ እዚ ኩሉ ጨቐቕ እንዳበለ፣ ሽግር እንዳበላ፣ እዚ ኩሉ ፀገማት እንዳጋጠመ እውን ደቃ ኣዕብያ ማለት እዩ። ስለዚ ንኩለን ዘን ነዚ ቃልሲ እዚ ክዕወት ዝገበራ ደቂ ኣንስትዮ ሎሚ ክብርን ሞገስን ይብፅሓየን ማለት እዩ። ካልእ ኣብዚ ክጠቕሶ ዝደሊ፣ ኩሉ ግዜ መሰል ካብ ሰማይ ከም ማና ዝወሃበካ ዘይኮነ፣ ብቃልስኻ ኢኻ ትምንዝዖ። እዚ ኣብ ምዕራብ ንሪኦ ዘለና ሎሚ ናይ መሰላት፣ ናይ ግደ፣ ናይ ተቓለስቲ ኩሉ ንሪኦ ዘለና እዚ ብነዊሕ ክሳይ ዝመፀ እዩ፣ ብነዊሕ ቃልስታት ዝመፀ እዩ ማለት እዩ። ስለ ዝኾነ ሕጂ እውን ናትክን ግደ ኣገዳስነት ኣለዎ። እዚ ግደ እዚ ክረጋገፅ ኣሎ። ንሕና ብደረጃ ኤርትራዊ ሃገራዊ ባይቶ ነቲ ደቂ ኣንስትዮ ኣብቲ ትሕቲ ፅላል ዘለዋ ንጥርንፈን፣ ግን ከዓ እሱ ንበይኑ እኹል ስለ ዘይኮነ ብደረጃ ሃገር ሓደ ነፃ ናይ ዴሞክራሲያውያን ደቂ ኣንስትዮ ምእንቲ ፍትሒ ዝቃለሳ ደቂ ኣንስትዮ ዝጥርንፍ ዓለም ለኻዊ ሓደ ማሕበር ወይ ጥርናፈ ክህሉ ኣዝዩ ኣገዳስነት ኣለዎ፣ ዕዙዝ ኣገዳስነት ኣለዎ። ስለዚ ኣብዚ ካባና ጥለብ ኩሉ ክንገብር ድልዋት ኢና ንሕና፣ ግን እቲ ወሳኒ ተራ ናትክን እዩ። ሰብ ኣብ ደለዮ ፖለቲካዊ ስርርዕ፣ ኣብ ደለዮ ጥርናፈ ክህሉ ይኽእል እዩ። እዚ ባህርያዊ እዩ። ከምቲ ካልእ ወዲ ተባዕታይ ኣብ ኩሉ ስርዓት ዘሎ፣ እተን ደቂ ኣንስትዮ እውን ከምኡ ሓደ እዩ ባህግና፣ ሓደ እዩ ርእይቶታትና፣ ሓደ እዩ ኣተሓሳስባና። ስለዚ ኣብ ኩሉ ስርዓት ክህልዋ ይኽእላ እየን። ዝተፈላለየ ዕድመ፣ ፆታ፣ ሓንቲ ሓኪም ኮይና ማሕበር ናይ ሓካይም ክትህሉ ትኽእል እያ። ግን ብደረጃ ከም ድርብ ወፅዓ ዝወድቃ ዘሎ ኤርትራዊት ጓል ኣንስተይቲ ብፍሉይ ክትጥርነፍ ብዙሕ ቅድሚ ሕጂ ይኸይድ ነይሩ እዩ፣ ብዙሕ ፃዕርታት። ክሳብ ሕጂ ግን ኣብቲ መዛዘሚኡ ብዓወት እውን ኣይበፅሐን ኣሎ። ስለዚ ኩላህና ኢደ ኢድካ ኢልና ክንደፋፍኦ ነብል። በዚ ኣጋጣሚ ኩለን ኣብ ዘለኽን ተባዓት ዓበይቲ ተቓለስቲ ፍሉይ ሞጎስ፣ ፍሉይ ምስጋና ከቕርበልክን ይፈቱ። ስለዚ ኩሉ ግዜ ኣብ ጎንኽን ጥራሕ ዘይኮንና ዘለና፣ ኣብ ጎኒ ነንሕድሕድና ማለት እቲ ቃልሲ ናይ ሓባር ስለ ዝኾነ፣ ሓደ ኣብ ጎኒ እቲ ሓደ ኣይኮነን ጠጠው ዝብል፣ ኩላህና ብሓደ ክንምርሽ፣ ብሓደ ክንቅልስ ይግባኣና ማለት እዩ። ብተወሳኺ ኣብ መጨረሻ ክብሎ ዝደሊ ፃውዒት እታ ናይ ምሉእ እየ ክደግም ዝደሊ። ኤርትራዊት ኣደ፣ ኤርትራዊት ጓል ኣንስተይቲ ሎሚ ኣብ መላእ ኤርትራ ደቃ ኣብ ዘይምልከቶም ውግኣት፣ ኣብ ዝተፈላለየ ጥፍኣት፣ ቅድሚ ሕጂ ኣብ ሶማል፣ ዳሕራይ ኣብ ሶማል፣ ዳሕራይ ኣብ ሱዳን፣ ኣብ የመን፣ ኣብ ኩሉ ኮታ እንዳጥፍኦም ዝፀንሐ፣ ሕጂ እውን ኣብ ትግራይ፣ ጎረቤት ሃገር፣ ኣብኡ ኢዱ እትዩ ጥራሕ ዘይኮነ ውግእ ኣሳዊሩ፣ እዚ ኩሉ ንሰምዖን ንሪኦን ዘለና ፀገማት ኣብ ምፍጣር ግደ ተፃወተ ስርዓት እዚ ብዓቢ ድምፂ ኣደ እያ ቀንዲ ዋጋ ትኸፍል ዘላ ኤርትራዊት ኣደ። ስለዚ ዓገብ ክትብል ኣለዋ፣ ክወፅእ ኣለዎ ሰራዊት እዚ ካብ ትግራይ። ኣብ ልዕሊ ህዝቢ ትግራይ ይኹን ኣብ ልዕሊ ኤርትራውያን ስደተኛታት ዝፍፀም ዘሎ ገበናት ብዘየገድስ መን እዩ ገይርዎ፣ ግቡእ ምርመራ ተኻይዱ፣ እቲ ጌጋ ዝገበረ እቲ ስርዓት እዩ። እቲ ስርዓት ክስከም ኣለዎ። ናይዚ ሓላፍነት እዚ በዚ ከመልጥ የብሉን። ኣብ ቅድሚ ኣህጉራዊ ቤት ፍርዲ እውን ክቐርብ ኣለዎ። እቲ ግን ከምቲ ዓለም ዝብሎ ዘሎ ሕጂ ሓደ ኒውትራል ቦዲ ከይዱ ነዚ ኩሉ ከፃርዮ ይግባእ። ናይዚ ኩሉ ገበናት ተሰካሚ ህዝቢ ኤርትራ ኣይኮነን። ተሰካሚኡ እቲ ሃላሊ ስርዓት ኣብ ኤርትራ ዘሎ እዩ። እዚ ፀረ ህዝቢ ኤርትራ፣ ፀረ እቲ ዞና፣ ፀረ ርግኣት ስለ ዝኾነ፣ ትማሊ እዩ ክኸይድ ነይርዎ፣ ሎሚ ኣይኮነን። ስለዚ ኣብዚ ኩላህና ብሓባር ክንሰርሕ ኣለና። እዚ እቲ መርገፅና፣ እዚ እቲ ርእይቶና። ስለዚ ሰላም ንኩላትክን፣ ብፍሉይ ከዓ ነተን ነዊሕ ዓመታት ተቓለስክን፣ ቀዳምነት ንራውዳ ኣሕመድ እውን ፍሉይ ሰላምታ ከቕርበላ ኣፍቅዳለይ። ኩላትክን ኮታ ስም ከይርስዕ ምእንቲ ሶሪ፣ ኩላትክን ኣብዛ ገዛ ዘለኽን ዓበይቲ ተቓለስቲ ብጣዕሚ ክብረትን ኩርዓትን ኤርትራ ኢኽን እሞ ከምኡ ጌርና ብኢደይ ኢድካ ኢልና ነዚ ቃልሲ ነዐውቶ። شكرا، شكرا جزيلا أستاذ ነጋሽ ዑስማን፣ የቐንየልና ብልቢ ኣብዚ ምሳና ሃሊኻ ነዚ ከተመሓላልፎ ዝጸናሕካ መልእኽቲ ብጣዕሚ ኣገዳሲ መልእኽቲ እዩ። ቴንክ ዩ፣ ብጣዕሚ ነመስግነካ። ካብዚ ቀጺልና ሓፍትና ኣለም ኢዳ ሓፍ ክተብል ኣይከኣለትን፣ ግን ብጽሑፍ ሓቢራትኒ። ኣለም ትሰምዕኒ እንተለኺ? ነዚ ቃልሲ ዘድልዮ ዘሎ ኩለን ኣሕዋትና ስለ ዝበልኦ ኣብ ቃልሲ ንትዓብ እየ ዝብል። ኩልና ድማ ንፍትሒ ንሓርነታዊ ቃልስና ድማ ይንኣስ ይዕበ ንሕና ከም ኣዴታት ኤርትራ ነቲ ዘሎ ኩሉ ኩነታት ጸገምና ባዕልና ስለ ክነቃልሎ ንኽእል፣ እቲ ኩሉ ትኣሊ ድማ ኣደ ክሳብ ዝኾነት ኣደነትና ከይረሳዕና ኣብ ጎኒ ደላይ ፍትሒ ህዝቢ ኤርትራ ኮይና ድማ ኩለን ደቂ ኣንስትዮ ብፍላይ ደቂ ኣንስትዮና ዳርጋ ዝተወሰና እየን ዘለዋ ኣብ ቃልሲ ክብል ይደፍር። ንምንታይ ኩሉ ነናይ ባዕሉ ገዛ ይህልዎ ጸገም፣ ግን እታ ናይ መጨረሽታ ክንገብራ ዘለና ስለ ኤርትራ ብሓባር ክንቃለስ ጥራይ እዩ። ስለዚ እቲ ናይ ሓባር ቃልሲ ክዕወት እንድሕር ኮይኑ ኩልና ትንኣስ ትዕበ ተራና ከነበርክት ኣለና። ኩልና ድማ እንታይ ክንከውን ኣለና? ብስራሓ ክንተሓላለ ኣለና ማለት እዩ። ንሓደ ገዲፍካዮ ትኸይድ ኣይኮነን እቲ ቃልሲ። ስለዚ ንቃለስ፣ ተሪፍና ዘሎ ነዕውቶ፣ ሓቢርና ብሓባር ኢድ ንኢድ ተተሓሒዝና ንመክት ብሓደ እየ ዝብል። ቴንክ ዩ። በዚ ኣጋጣሚ እውን ቴ ብኣዳል ቴንክ ዩ ብል። ማይክ ፍሪ። ቴንክ ዩ፣ ቴንክ ዩ ኣለም፣ የቐንየልና። ሕራይ ክንቅጽል ኢና። ናብ ሓፍትና ኣስገደት ክንሰግር ሕጂ። እሺ፣ የቐንየለይ። መጀመርያ ቲቪ ኣዳል የቐንየልና። ክሳብ ክንድዚ ደቂ ኣንስትዮ ኣኪብኩም፣ ማለት ካብ ባይቶ ወፃኢ ዝኾንና ኣብዚ ብምዕዳምኩም ከየመስገንኩኹም ክሓልፍ ኣይደልን። ኦኬ? ካብኡ ሓሊፉ ተሪፉ ክብርን ሞጎስን ነተን ኣብ ቃልሲ ህዝቢ ኤርትራ እሞ መጀመርያ ምስ ጸላኢ ባህልኻ እውን የፍቅደልካ ቀደም ቀደም ብዓንተቦ ንዕኡ ስዒረን ንዕኡ ሰጊረን ናብ ቃልሲ ዝወፈራ ጅምዓ ዑመር ራውዳ ኣብዚ ቅድመይ ስለ ዘላ እተን ካልኦት ስም ብብዙሕ ከይጠቅስ ምእንቲ እሞ ገሊአን ከይርስዐን ክብሪ ምስጋናን ይብፃሐየን። ልዕሊ ኩሉ ከዓ በዓልቲ ቤቱ ንሱ እድሪስ ዓዋተ ምስቲ ኩሉ ፀገማት ፀላኢ ዝነበረሉ ሰዓት ደፊራ ሰብኣያ ቃልሲ ህዝቢ ኤርትራ ከልዕል ደቀይ በይነይ ገዲፍካኒ ትኸይድ ኢኻ ዘይበለት፣ ብፀላኢ እውን ተንበርኪኻ ዘለዎ ቦታታትን ኩነታትን ዘይሓበረት ኣብ ዘላቶ እግዚኣብሔር ብሰላም የቐምጣ ይብል። ክብርን ምስጋናን ከዓ ይግብኣ። ናይ ብሓቂ ዘፍረየትና ንኩላህና ኣደ ሰውራና እያ እንተበልኩ ንዓይ ከምኡ እዩ ዝስምዓኒ፣ ስለ ዝስምዓኒ እየ ዝብል ዘለኹ። ኣደ እቲ ቃልሲ ህዝቢ ኤርትራ እያ ንሳ። ከምቲ ንሱ ኣቦ ቃልሲ ህዝቢ ኤርትራ ዝኾኖ ንሳ ከዓ ኣደ ናይ ህዝቢ ኤርትራ ቃልሲ እያ። ካብኡ ሓሊፉ ብዙሕ ተገሊፁ እዩ። ብጣዕሚ ደስ ዝብል። ከመስግነክን ዝደሊ ኩልኻትክን ዝሃብክንኦ ርእይቶታት፣ ብፍላይ ተን ንኣሽቱ ቆልዑት ተስፋ ትህባ፣ ተማሂርክን እንደገና ብዛዕባ ቃልሲ ህዝቢ ኤርትራን ደቂ ኣንስትዮን ኣብዚ ክተዘንትዋ ምብቃዕክን ቀጽልኦ። ካልኦት መሓዙትክን እውን ጸውዓ ዓዲምክን እሞ ኩነታት ህዝቢ ኤርትራ፣ ህልው ኩነታት፣ ዝሓለፈ ታሪክ እንዳነገርክን ክትዋስኣ ይላቦ። ካልእ ብዙሕ ህዝቢ ኤርትራ ማለት ብፍላይ ኣዴታት ክብል፣ ምክንያቱም ካልእ ምስቲ ናይ ሙሉ ዝበለቶ እንዳተሰማማዕኹ፣ ኣደ ማለት ዓንዲ ገዛ እያ። ዓንዲ ማለት ሓደ ገዛ ብዘይ ዓንዲ ጠጠው ኣይብልን እዩ። እቲ ዓንዲ እንድሕር ወዲቓ እታ ገዛ ትፈርስ ማለት እዩ። ወይ እቲ ዓንዲ ኣሪጋ እንድሕር ቆንቂና እታ ገዛ ትፈርስ። ስለዚ ኣደ ንሳ ክትከይድ ከላ ዓንዲ ሰብ ኣይትክእን እዩ ነትኦም። ኣደ ግን ሰብ እንዳተከአት እያ ትኸይድ። ስለዚ ቃልሲ ህዝቢ ኤርትራ ክንብል እንከለና መኺኑ ከይተርፍ ከምዚ ዝገብርዎ ዘለዉ ኣብ ኤርትራ ህግደፋውያን ሃገር ዘፅንቱ ዘለዉ ከምኡ እውን መኺኑ ከይተርፍ ዘም ኣብ ደገ ዕድል ረኪብና ዘለና ንክንቃለስ ከይተፀላእና ክሳብታ ብህይወትና ዘለና በብዓቕምና ወስወስ እንዳበልና ቃልሲ ህዝቢ ኤርትራ ክነህጥሮ መመሊስና ክነዕኩኾ። ንሕና እንድሕር የለና ወይ ንሕና እንድሕር ዘይተቓሊስና ህዝቢ ኤርትራ ኣብ ሃንቀውታ ክነብር እዩ። ከምኡ ኢሉ ከዓ ክጠፍእ እዩ፣ ክሃስስ እዩ ማለት እዩ። ስለዚ ኩላህና እነካይዶ ቃልሲ ምናልባት በብዘለናዮ ኣድማዒ ይገብር ኣለኹ ንብል ኣለና፣ ግን ብዙሕ ተሪፍና፣ ብዙሕ ተሪፍና ኣሎ። ምክንያቱም ዕድል ረኪብና ከለና ሰዓት ንመዓልቲ ወይ 2 ሰዓት ንመዓልቲ ነዚ ቃልሲ በብሓሳብና፣ በብክእለትና፣ በብጉልበትና እንተወፈናሉ ንሕና ንስስን ቃልስና ከዓ ይዕወት እየ ዝብል። ብዛዕባ 8 ማርች ኩልኽን ገሊፅኩን ኣኽነ ንዕኡ ክስታ ክገብር ኣይኮንኩን። ብፍላይ ኣብዛ 8 ማርች ኣነ ብዙሕ ግዜ ዝዝክረን ኣዴታት እተን ኣብ እንስሳታት እንዳወፈራ እንስሳ ዝሕልዋ ምግቢ ዘምፅኣ፣ እተን ደድሕሪ ሰብኡተን እንዳኸዳ ዝፅህያ ዝጉልጉላ ኣዴታት፣ እተን ደድሕሪ ተጋደልቲ እንዳኸዳ ቆልዓ ሓዚለን ማይን እኽልን እንዳቐበላ ዝተሰውኣ እሞ ሽመን ዘይተፀውዐ ስጋብ ሎሚ፣ እተን ብፀላኢ ኣብ ከተማታት ዝተሓነቓ ወይ ኣብ ማርያም ግቢ ኢልዎ ናይ ኣስመራ ብዝያዳ ርእዮም ነይሮም ዝጠፍኣ፣ ኣብ ዝኾነ ኮታ እተን ተጋደልቲ ብኡ ደፍለጠ ኣብ በረኻ ስለ ዝወፃእኻ እቲ ናይ በረኻ ባህሊ ስለ ዝተለማመድካዮ ስለ ዝኸኣልካዮ ብድሌትካ ስለ ዝኸድካ፣ እቲ ካልእ ግን በፍፁም ክሳብ ሎሚ ዘይተዘከረ ክዝከር ዘለዎ ግን ከዓ ንዕኡ ክዝከር ጥጡሕ ባይታ ስለ ዘይረኸብና እምበር ቃልሲ ኣደ ህዝቢ ኤርትራ ወይ ኤርትራውያን ደቂ ኣንስትዮ ኣዘንቲኻ ዝውዳእ ኣይኮነን። ብዘይ ትምክሕቲ ኣብ ዓለም ዳርጋ ተወዳዳሪ ይብላን እንተበልኩ ምግናን ኣይኮነን። በቲ ዝረኣኽዎ፣ በቲ ዝሰማዕኽዎ፣ በቲ ብዓይነይ ዘጋጠመኒ ኣብ ኤርትራ ሜዳ። ስለዚ መመሊሰ የመስግነን። እንዳመስገንክዎ ግን ሓዘን እንዳተሰማዓኒ፣ ምክንያቱም እቲ ድልየተንን ስርሐንን ዝተቃለሳሉ ዝተወፈራሉን ጉዳይ ስለ ዘይተዛዘመ፣ መሊስካ ውግእ ወረ ውግእ ትሰምዓላ ሃገር፣ ሽግርን መከራን ስደትን ትሰምዓላ ሃገር ስለ ዝኾነት ኤርትራ፣ ንሕና እቶም ደለይቲ ፍትሒ ንበሃል ከዓ ስለ ዝሓመቕና፣ ኣብ ሓድነት ስለ ዘይተጠርነፍና፣ ፀላኢ ከም ድላይ ገብረና ክሳብ ዝሃለወ፣ በዛ ኣጋጣሚ 8 ማርች ኩልኹም ደለይቲ ፍትሒ እትብሉ ኩልኻትክን ፍትሒ ንደሊ ኢና ኢልካ ኣብ ልብኻ ሒዝካ ኮፍ ዘይኮነ፣ ኩላህና ኣብ ደገ ወፂና ከምተን ደቂ ኣንስትዮ ብምሉእና፣ ከምኡ እውን እተን ውድባት ብሓባር ኮንኩም ዝተፈላለየ ኣረኣእያ ክህልወና ይኽእል እዩ፣ ናይ ግድን እዩ፣ ሰብ ስለ ዝኾንና ከምኡ ከዓ እዩ ክኸውን ዘለዎ። ግን ከዓ ሓደ ፀገም ኣለና፣ ንሱ ኣብ ኤርትራ ዘሎ ስርዓት እዩ። ንዕኡ ንምልጋስ በዛ ኣጋጣሚ ኩላትኩም ብሓባር ኮንኩም ክትሰርሑ እንዳተመነኹም፣ ፀዋዒት እውን እንዳገበርኩ፣ ነዚ መሊሰ ደጊመ ደጋጊመ ነዚ ጉዳይ እዚ ዘዳለኹም እንዳመስገንኩ፣ ክብርን ዝኽርን ንስውኣት ህዝቢ ኤርትራ። የቐንየለይ። የቐንየልና፣ የቐንየልና ሓፍትና ኣስገደት። ኦኬ፣ ክልተ ኣእዳወን ሓፍ ዘበላ ኣሕዋት ኣለዋ። ኦኬ። እወ፣ ሰላማት፣ ሰላማት ደቂ ዓበይቲ ኣለኹም፣ ኩልኹም ዝዓበኹም ዝነኣስኩም፣ ዝያዳ ኩሉ ከዓ ደቂ ኣንስትዮ መጋድልተይ፣ ከመይ ኣለኽን? ንኣሽቱ ደቀይ ኩልኽን፣ ብጣዕሚ ደስ ዝብል መዓልቲ እዩ። ቲቪ ኣዳል፣ ብጣዕሚ የመስግነኩም ነዚ ዕድል እዚ ዝኸፈትኩም። At least you recognize us። ብጣዕሚ እዩ ደስ ዝብል። እሞ መዓልቲ ደቂ ኣንስትዮ ዘኪርኩም ነዛ ዕድል ሎም መዓልቲ መዓልትና ምግባርኩም ብጣዕሚ እየ ዘመስግነኩም። ከምኡ ክብል ይደሊ። ኩልኽን እቲ ዝበልኩንኦ ቃላት፣ ኩሉ ናይ ሓባር ቃላት እዩ። ዘምፃእክንኦ ፅሑፋት ኣስማትን በብሓደ ዋላ እንተዘይፀዋዕኩ ኩልኽን ዘቕረብኩንኦ ብዛዕባ መዓልቲ ደቂ ኣንስትዮ ብጣዕሚ የመስግነክን፣ የመስግነክን እተን ርእይቶ ዝሃብኩን እውን ከምኡ ማለት እዩ። እሞ ኣነ ንዕኡ ምድጋም ከይከውን ኣብዚ ዘሎ ህሉው ኩነታት ኣተኲረ ክዛረብ ደስ ይብለኒ። ምክንያቱ መዓንጣና ከብድና ዝሕረረ 4 ወርሒ ሙሉእ ዳርጋ ኣይደቀስና እንተበልኩ ካብ ሓቂ ዝወፃእኩ ኣይኮንኩን። ምክንያቱ ህዝብኻ ከይደቀሰ ስለ ዘይድቀስ፣ እዚ ተኣዊዱ ዘሎ ሓዊ ቀሊል ሓዊ ኣይኮነን። ቀሊል ሓዊ ኣይኮነን። ሕጂ ክጠፍእ እንተዘይክኢሉ ከዓ ንኩላህና ክልብልበና ከንድደና ምዃኑ ርዱእ ነገር እዩ። በፂሕናዮ እውን ኣለና መስለኒ። እሞ እስከ ፅቡቅ ዶ ኣለኹ? ይስማዕ ዶ ኣለኹ? ፅቡቅ። እየ፣ ይስማዕ ዋላ ኣሎ። እዛ ኢርፒስ፣ ተወሳኺ እቲ ኣብ ልዕሊ ደቂ ኣንስትዮና ዝወርድ ዘሎ ከምቲ ክትብልኦ ዝፀናሕክን ኣብ ህዝቢ ኤሪትራ ወይ ከዓ ኣብ ኣዴታት ኤሪትራ ዝጀመረ እዩ እቲ ዓመፅን ግፍዕን። ዋላ ብሸነኽ ደርግ እንተርኢናዮ እውን ተዘክሮ ኣለና። ደርጊ ብስልክታት ክሓንቕ ምጀመረ ኢና ንሜዳ ኤሪትራ ዝወፃና። ኣነ ብወገነይ ደርጊ ሃገራት ኤሪትራ፣ ኣምሓራ፣ ሃገራት ኤሪትራ፣ ከተማታት ኤሪትራ፣ ገጠራት ኤሪትራ ከንድድ ምስ ጀመረ ኢና ወፂና ንሜዳ ኣንፃር እዚ ደርጊ ደው ዝበልና፣ ኣንፃር ስርዓት ኢትዮጵያ ደው ዝበልና። እንታይ ክኸውን ምጀመረ? ህዝብና እንዳረኣናዮ ክሕረድ ምስ ጀመረ ኢና ከምኡ ጌርና። ስለዚ ኣብዚኣ ተዘክሮ እዚኣ ኣነ ኣዴታተይ ክዝክረን ዝደሊ ኣለዋኒ። ንስኻ እንታይ መጀመርታ ንሜዳ ኤርትራ ዝወፃ ኩሉ ካብ ባፅዕ ህዝቢ ባሕሪ እዩ ተቐቢሉና። ህዝቢ ባሕሪ እዩ ተቐቢሉና። ህዝቢ ዲዖት እዩ ተቐቢሉና። እሞ እዘን ኣዴታት እዚአን ዋጋ ዝኸፈላ ንፅባሕ ንጎ ክርህወን ንደቀን ኣሚነን ንሰብኡተን ኣሚነን ንወዳታተን ንደቀን ኣሚነን ኩሉ ዝግብአን ዝኸፈላ ኣዴታት ኣብታ ዘይብለን ኣነ ካብ ጎቦ ናብ ጎቦ እንዳነጠራ ለንቂጠን ዕፉን ሰዊት ገዓት ግዒተን ዘብልዓን ኣዴታት ክርስዐን ኣይደልን እየ፣ ክርስዐን ኣይደልን እየ። ህዝቢ ዲዖት ዘይርሳዕ ህዝቢ እዩ። ህዝቢ ባሕሪ ዘይርሳዕ ህዝቢ እዩ። እዚ ዝገበራ ኣዴታት እየን። እሞ በዛ መዓልቲ እዚኣ እቲ ዋጋ ዝኸፈልኦ ክዝክረን ይደሊ። ዓብዪ ዋጋ እየን ኢለን ንሰውራ ኤሪትራ፣ ናፅነት ኤሪትራ፣ ንፍትሓዊት ኤሪትራ፣ ብሕግን ብቅዋምን ትመሓደር ኤሪትራ፣ ማዕርነት ዘለዋ ኤሪትራ ንክሃንፃ ማለት እዩ። ግን ኣይተዓወትናን፣ ኣይተዓወትናን። ንሄለኩም ብመላኸ ስርዓት የብርሰና ኣሎ ማለት እዩ። ተወሳኺ ዝረኣኽዎ ብዓይነይ ማለት እዩ። ኣብ ዲዖት ምስ ከድናሲ ንዲዖት ክንወርድ ከለና ሕክምና ጀፋፍ ዲዖት ነይሩ። ክንወርድ ከለናስ ዓድታት ዝነደደ ነይሩ። በቃ ብሓዊ ረማዕ ዝበለ ዓበይቲ ህድሞታት ዓዲ ምልእቲ ማለት እዩ። የርያና እንታይ ዝኾነ ደኣ እዩ ምስ በልናዮም ሲ እዚ ኣምሓራ ኮማንድስን ዘንደድዎ ዓዲ ኢሎም። ዓብዪ ዓዲ እዩ ነይሩ። እዚ ሕጂ ሓድሽ ኮይኑ ዝስማዓና ዘሎ ሲ ኣባና እውን ዝተጀመረ ምዃኑ ክገልፅ ስለ ዝደለኹ ብዓይነይ ዝረኣኽዎ እዩ። ዓድታት እሞ እቲ ዝነደደ ዓድታት ክንሪኦ ከለና ጥራይ ህድሞታት ኣይኮነን ነዲዱ። እንኩሉዲን እንስሳን ሬሳ ናይ ሰብ ዕፅምትን ኢና ርኢና። እቲ ዝነደደ ሓውሲ እዚ ከይተረፈ ኢና ርኢና ነው። ሕጂ እዚ ዝርሳዕ ኣይኮነን። እዚ ኣምሓራ ንዓና ዘብረሰ ኣምሓራ እዩ። ኣነ ሓደ እውን ከነስምረሉ ዝግብኣና ንሕና ከም ተቃለስቲ፣ ከም ደለይቲ ፍትሒ፣ እዚ ፍትሒ ስኢኑ ዘሎ ህዝቢ ፍትሒ ጎዲልዎ ኣሎ ኢልና ድሕሪ ዓለም ኣይኮንናን ክንትስእ ዝግብኣና። ቅድሚ ዓለም ኢና ክንትስእ ዝግብኣና። ምክንያቱ ኣቐዲምና ብቋንቋና፣ ብህዝብና፣ ብቴሌፎን፣ ብገለመለ እንታይ ብርሰት ይግበር ኣሎ ኣብ ትግራይ ንፈልጥ ነርና ኢና። ስለዚ ዓለም ምስ ተስአት እንተተሳእና ትክክል ኣይኮነን ዝብል ርእይቶ ኣለኒ። ኩሉ ተቃውሞ ደንበ፣ ኩሉ ርእይትኡ ንፁር ኮይኑ ኣብዚ ዝኸይድ ዘሎ ግፍዒ ኣብ ልዕሊ ህዝቢ ትግራይ ንፁር መርገፅ ክሰምዕ ደስ ይብለኒ ማለት እዩ። ብፍላይ ብደቂ ኣንስትዮ ሸነኽ እዚ ብልዕሊአን ዝወርድ ዘሎ ግፍዒ ከምዚ ሙሉ ሓፍተይ ዝበለቶ ኣብ ኣስመራ ደቂ ኣምሓረ ገለመለ ኣዴታትና እኮ ደው ኢለን ነጊረናና እየን። ቤተክርስትያን ኣንጊሄን ይኸዳ ከም ዘለዋ፣ ይዕመፀ ከም ዘለዋ እኮ ነጊረናና እየን። ሕሉፍ ሓሊፍዎም እኮ መንእሰያት ሳዋ፣ ሰራዊት ኢሳያስ፣ ኤድ ዘይብለን እዘን ኣረጉቶት እየን እንዳበሉ እኮ እዮም ዝዕምፅወን። እዚ ግን ዓው ኢልና ኣይተዛረብናሉ። ስለዚ ሕጂ ኣብ ኣባና ዝተጀመረ ዓመፅ እንሄለኩም ኣብ ትግራይ ከይዱ ኣሎ። ሰራዊት ኤርትራ ቶታሊ ካብ ኤርትራ ክወፅእ፣ ሰራዊት ኢትዮጵያ እንተኾነ እውን ካብ ኤርትራ ኣይምልኮቶን እዩ ክወፅእ፣ ሰራዊት ኣምሓራ ክወፅእ ኢልና ክንጭድር ይግባኣና ይብል። ሓንቲ ነገር ግን ክርስዓ ዘይደሊ ኩላህና ሸለል ኢልና ርኢናያ ዘለና፣ ናበይ ኢና ክንከይድ? ዩናይትድ ኣማራት ዝገበሮ ድራውን ገይሩ ንህዝቢ ትግራይ ዘጥፍኦ ሲ ናበይ ኢና ክንስሕቶ? እንታይ ኮይና ኢና ኣብዚ ከኒ ደለይቲ ፍትሒ ብፍላይ ደቂ ኣንስትዮ ሲ መርገፅና ኣነፂርና እዚ ድራውን ዝተገብረ ብናይ ኣማራት ደም ኣዴታትና ኣብ ኢድኩም ኣለዉ ክንብሎም ዘይንኽእል ዘለና? ኣነ እዚኣ ክብርቲ ሓፍቲ፣ ደም ኣዴታትና ደም እቲ መልእኽትኺ ናይ ብሓቂ ንሕና ምስ ዝኾነ ይኹን ውፁዕ ሕብረተሰብ፣ ኣብ ዝኾነ ይኹን ሕብረተሰብ ዝፍፀም በደል ኣብ ልዕሊ ደቂ ኣንስትዮ ይኹን ኣብ ልዕሊ ኩሉ ሰላማዊ ሕብረተሰብ ዝወርድ ወፅዓ ንኹንኖ። ወቲ መልእኽትኺ ድማኒ ኣብ ቦትኡ ኣሎ። ንደቂ ኣንስትዮ ብፍላይ ኣብዚ መዓልቲ እዚ ከመይ ነብዕሎ ንዝብል ኣብኡ ኢና ኣተኪርና ዘለና። ምክንያቱ ኣብ ናይ ጉዳይ ናይ ትግራይ ብፍላይ ክንዛረብ ትኾንና ሓደ ፍሉይ ፕሮግራም ጌርካ ብዛዕባኡ ክዝረብ እውን ይከኣል እዩ ማለት እዩ። ስለዚ መታን ናብ ካልእ መልእኽቲ ንደቂ ኣንስትዮ እዩ ደሓነ። መልእኽቲ ንደቂ ኣንስትዮ እዩ። Thank you. Thank you ሓቢብቲ። ኸዲጃ። ሰላም ሰላም ሰላም፣ ስማዕ ዘለኹ? እወ ትስምዕ ኣለኺ። ኦኬ፣ የቐንየለይ የቐንየለይ የቐንየለይ። ብሩኽ መዓልቲ። መጀመርያ ንቲቪ ኣዳል ከመስግን እፈቱ። ቲቪ ኣዳል ዮሃና፣ ተዓወቱ ተዓወቱ፣ ኣብዚኣ መዓልቲ ተዓወትኩም። ሓሲብኩም ንኣዴታትኩም፣ ናይ ኣሕዋትኩም፣ ናይ ደቅኹም ዘኪርኩም ምእንታን ድምፅና ንኽስማዕ ድምፂ ዝኾንኩምልና ብጣዕሚ ነመስግን። ሎሚ እዛ ዕለት እዚኣ ብጣዕሚ ማለትሲ ብዙሕ ነገር ተዘክረካ፣ ብንእስነት ዘሕለፍካዮ፣ እንደገና ከዓኒ ኣብ ቃልሲ ዝሓለፈ ኩሉ ነገር ኢኻ ትዝክር። ምስ መን ነርካ፣ ምስ መን ኣለኻ ሕጂ፣ እንታይ ዓወት እዩ ተገይሩ፣ እዚ ኩሉ መስዋእትን እዚ ኩሉ ቃልስን ሓሊፉ እንታይ እዩ እሞ እንታይ እዩ እቲ መኽሰብ? ናፅነት ንብል ነርና፣ ናፅነት መፂኣ፣ ድሕሪኡ ኸ እንታይ ተረኺቡ? ወላ ሓንቲ። ህዝብና ይሳቐ ኣሎ። እቲ ጾማ ናይ ደቂ ኣንስትዮ፣ እቲ ጾማ ቃልሲ፣ ቃልስን መስዋእትን ናይዘን ጀጋኑ ኣሕዋትና ነቲ ዝደለየኦ ኣይወዓለን። ኣንፎርቹነትሊ ግና ቃልስና ነዊሕ እዩ፣ ዓወትና ከዓ ኣይግድን ከም ዝበሃል፣ ቃልሲ መሪር እዩ፣ ከዓ ነዊሕ እዩ። ግና ሓደ መዓልቲ እስከ ንዕወት ንኸውን ኢና እንድሕር ሰሪሕና። እንታይ ኣነ ድሕሪ ዘን ጀጋኑ ዝዛረብኦ ዝነበራ እንታይ ክዛረብ እየ? እንድዒ ቁሩብ እንዳበለኒ እዩ። መጀመርያ ነተን መንእሰያት ኣነ ሎሚ ብጣዕሚ ብጣዕሚ ተሓጒሰ ኣለኹ። መንእሰያት ደቂ ኣንስትዮ ርእየ ተዛሪበን፣ እቲ ዘረባአን ከዓኒ እዚ ክትብሎ ዘይትኽእል ብጣዕሚ ብታሕጓስ ዘረባ ከማን ጠፊኡኒ። ማለትሲ ሸቐላት የብልና ንሕና እንድሕር ከድና ወይ ንሕና ድሕሬና መን እዩ ክቕበሎ ዝብል ኣዘራርባ እዩ ነይሩና። ግና ሎሚ ተዓዊትና ኣለና። ካብ ኩሉ ከዓኒ ንጓልጓሉ ንጀግና ኣቦና ጀማሪ ሰውራ ሓምድ እድሪስ ዓዋተ ኣብዚ መፂኣ ክትዛረብ ከላ ተዓዊትና ማለት እዩ። ጓል ወዱ፣ ያ ጓል ወዱ፣ ኣነ እውን ጓል ወዱ፣ ያ ጓል ወዱ፣ ጓል ወዱ፣ ወ ጓል ወዱ ክብል እየ። ተዓዊትና ማለት እዩ። እቲ ቃልሲ ማለት ኣሎ ማለት እዩ፣ ዝሕብሕቦ ኣሎ። እታ ዓዲ ዝሕብሕባ ኣላ ማለት እዩ። ከምኡ ከዓኒ መንእሰያት ንቲቪ ኣዳል ከምዚ ዝበላ በላሓት መንእሰያት ብምምፃእኹም ብጣዕሚ እየ ኣነ ተሓጒሰ ዘለኹ። ብጣዕሚ እውን ኣኹሪዕኩምኒ። ክቡራት ኣሓት፣ እንታይ እሞ ክብል እየ ድሕሪ በዓል በላይነሽ ሓፍተይ፣ ድሕሪ በዓል ኣስገደት፣ ድሕሪ ዘን ኩለን ጀጋኑ፣ ድሕሪ ኸይርያ እንታይ እዩ ሕጂ ዝዝረብ? ድሕሪ ሙሉ እንታይ ክዛረብ እየ እሞ ኣነ? ኩሉ ዝበሃል ተባሂሉ እዩ። ግና ከይተዛረብኩ ከየብል ደልየ እየ። እዚ ካብ ኩሉ ኣነ ከዓ ዝገረመኒ ክቡራት ኣሕዋት፣ ትማሊ ኣብ ደሞንስትሬሽን ሓበን ኮይኑ ተሰሚዕዎም ባንዴራ ናይ ኤርትራ ምስቶም ባንዴራ ናይ ኢትዮጵያ ገይሮም ምስ ኣምሓሩ ሃየ ክብሉ ከለዉ ብጣዕሚ መዓንጣኻ ኢኻ ትቁረፅ፣ መዓንጣኻ ትቁረፅ። እዛ ባንዴራ እዚኣ እምበኣርከ ማለትሲ ንግፍዒ ዝኸውን ንዑ ተበረታትዕ ባንዴራ እያ ማለት እያ። ቀደም እውን ኣይተሓዙለይ ደኣ እምበር ኣነ ብኸድራ እየ ዝኣምን። ኣይተሓዙለይ ደኣ እምበር ኣነ ይኣምነላን እየ እዚኣ። ኣይተሓዙለይ ግና ንምንታይ? ክንደይ ህዝቢ፣ ክንደይ መንእሰያት፣ ክንደይ ደቂ ኣንስትዮ ኣብ ህዝባዊ ግንባር ይኹን ኣብ ተጋድሎ ሓርነት ተሰውኡለን እየን እዘን ባንዴራታት። ግን ኣነ እዛ ባንዴራ እዚኣ ካብ ቀደም ኣይሕጎሰላን እየ። ሕጂ ከዓኒ መስርዕ ምስ ባንዴራ ኢትዮጵያ ገይራ ጭቁን ህዝብን መሰል ህዝቢ ተጋሰሰ ንዕኦም እንዳበልካ እንዳበረታታዕካ ምርኣይ ብጣዕሚ ዘሕዝንን ዘብክን እዩ ክቡራት ኣሕዋት። ግና ውፁዕ ሓውኻ ክትርኢ ከለኻ፣ ክተብል ክትኩንን ንኩንን ኣለና። ግደ ሓቂ ቲቪ ኣዳል ኣብ መጀመርያ ኢንተርቪው ክገብሩ ከለዉ እተዛረብናሉ ብዛዕባ እዚታት እዩ። ጓል ኣንስተይቲ ኣብ ሙሉእ ዓለም ክትሽገርን ክትጋሰስን ኣይንደልን ኢና። ስለዚ እዚ ንኩላትና ዘሕምም እዩ። እዚ ከዓ ንኩላትና ማለት ዘብል እዩ። ደም እዩ ዝዘርኣልና ዘሎ ሰብኣይ እዚ፣ ደም ይዘርኣልና ኣሎ። ንሕና ከዓ ኢድን ጓንትን ኮይንና ነዚ ዝግበር ዘሎ ክነወግዶ ክንክእል ኣለና። እዚ ዝግበር ዘሎ ባህልና ኣይኮነን፣ ስራሕና ኣይኮነን። ሕጅስ ብጣዕሚ ዘድንንን ዘሕዝንን እዩ። ክቡራት ኣሕዋት፣ ባንዴራኻሲ እንዳ ንስኻ እንዳ ቆልዑ እንዳሞቱ፣ ህዝብኻ እንዳተሳቀየስ ሃውየ ትብል ምስቲ ገፋዕ ዝኾነ ሓይሊ። ሕጂ እዚ ሲ መን እዩ ዝደገፎ? ዮሃና ክብል እደሊ ኣለኹ ነዚአን ኩለን ኣሕዋተይ። ይቐንየለይ። መቸም ብዙሕ ክዛረብ ኣይክእልን እየ። ተዛሪበ ከዓ ኣልኣሚን ከየውፃኒ ባዕለይ ክወፅእ ኣለኒ። ይቐንየለይ ክቡራት ኣሕዋት። I'm so happy። እዞም መንእሰያት ከዓ ቀፅላ በጃኻትክን ኣዕርፋ በላና እሞ ቀፅላ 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 ኣብ ባይቶ ዕሰላ ምፃ። ናትና ውድብ ጌርና ንምፃእ፣ ሙሽ ኣብ ውድባት ተፀጊዕና ኣባላት ከይኮና ወነንቲ ፓርቲ ኮይንና ክንቃለስ ንሊደርሺፕ። ደቂ ተባዕትዮ ሊደርሺፕ ኣይጠቕሙን እዮም፣ ኮራፕሽን እዮም። ሕጂ ደቂ ኣንስትዮ ኢና ንኣቱ። እዚኣ ክትፈልጣ ኣለክን። We have to create party፣ ኦርጋናይዝ ንግበር። እዚኣ መልእኽቲ ናተይ እያ። ይቐኒየልና። Thank you, thank you። ይቐኒየልና ኡስታዛ ኸዲጃ። ኣይተጋገኽን ኣብ ቦትኡ ኣሎ ዘረባኺ። ምክንያቱ ደቂ ተባዕትዮ ክምራሕ ዝፀንሐ ብዙሕ ኣርጎፅጎፃት በዚሕዎ ኣሎ። ናይ ብሓቂ ኣይተጋገኽን። ኦኬ፣ ቀፂልና ናብ ሓፍትና ምልእተ። ምልእተ፣ ማይክ ንዓኺ። ኣሚኖ፣ ናተይ ግጥሚ እያ። ምክንያቱ እቲ ካልእ ኩሉ ተባሂሉ እዩ በዘን ብፆት። ንእሽተይ ግጥሚ እያ ዘላትኒ። Very good። እንተ ደኣ ዝኽእል ኮይነ ሕጂ ከገብራ ማለት እዩ። ፅቡቅ ፅቡቅ። Take it። ብቐዳምነት ብዙሕ ምስጋና ንቲቪ ኣዳል ነዚ ዕድል እዚ ሂብኩም ነዚ መዓልቲ እዚ ክንፅምብል ዝገደፍኩምና። ጭራ ማዕርነት ዘብረሀት 8 መጋቢት ታሪኻዊት ዕለት፣ ቃልሲ ጓል ኣንስተይቲ ተሕልፎ መከራ፣ ብሕፃና ተመርዕያ ካብ ትምህርቲ በኺራ፣ እታ ሓብሓቢት ስድራ ደጋፊት ሰውራ፣ ተሰዊኣ ሰንኪላ ኣብ ናጽነት ኤሪትራ። ብስቓይ ተሕልፎ ብሽግር መከራ፣ ሕፃን ተሰኪማ ትጅምር ጉዕዞ ሳህራ፣ ብጽምእን ድኻምን ውላዳ ይተርፍ ንኣሞራ፣ ንሳ እውን ኣርኪባ ድራር ዓሳ ኮይና። ደሃይ ግበሪ ኤሪትራዊት ዋዕሮ፣ ይጽበየኪ ኣሎ ናይ ቀደም ተመክሮ፣ ጉቡእኪ ዝፈጸምክሉ በረኻታት ሽንጭሮ፣ ህግደፍ ከይጠፍአ ጎደና ሓርነት የለን፣ ንዳግማይ መሰለን ይለዓላ ኩለን፣ ታሪኽና ከይስረቕ ተበገሳ ንበለን። ቀዳመይቲ ስልፍቲ ጅምዓ ዑመር ካብ ደቂ ኣንስትዮና፣ ኣብ ሰውራና ስውእቲ ፈላሚት ኣለም መስፍን ኮይና፣ መልእኽታ ምስ ሓለፈ መልእኽቲ ስውእቲ ኣለም፣ ብዙሓት ውሒዘን ለበዋኣ ከይጥለም፣ ጉበአን ከፊለን ተሰዊአን ሰንኪለን። ኣሽሓት ዝኸፈልናላ ሃገር ጻማ ኣሎና፣ ጻማና ታሪኽ እዩ ራህዋ ንህዝብና። ታሪኽና ንቐጽሎ ለዓት ንሓዞ፣ ዕድል ኣይንሃቦ ህግደፋዊ ምህዞ። ሃየ ንለዓል ድርብ ቃልስና ይተሓደስ፣ ሃገር ክትከሓስ ወላዲት ክትድበስ፣ ዲክታቶር ክሕነቕ ምህርቲ ሰላም ክሕፈስ። ታሪኽ ኣለና ኣብ በረኻታት ኤሪትራ፣ ኢታ ዕሸል ጅግና ኣብኡ እያ ተቐቢራ። ኣብ ኣጻምእ በረኻ ጎላጉል ሳህራ፣ ሓየት ጓል ኣባ ነብሮ ኣብ ጉድጓድ ሰፊራ፣ ክትሰናበት እንከላ ትንፋስ ኣብ ዓንቀራ፣ ሓደራ ኮይላ እያ ተላብያ ኣምሪራ። ኣይንረስዓዮ ናይ ኣጻድፍ ሕኽሮ፣ እወይ ንረስዓዮ ስንጭሮ መንቀራቕሮ፣ ናይ ሳህራ ኣጻምእ ስያኽ ማይ ፍሕሮ፣ ብጻያዊ ሓልዮት ምዕጎ ማይ ቁንጣሮ፣ ብሓንቲ ብራሾ ን10 ጎረሮ። ሎሚ እንተኾነ ብሕማቕ መራሒ ናይ ድኽነት ዓንተር ዓይንና እናረኣየ ብደውና ከይንቕበር ፍልልያትና ነጽብቦ ንተኣከብ ንሕበር። ስለዚ ኣጆኽን ኣጆና ክቡራት ደቂ ኣንስትዮ፣ ክርዳድን ስርናይን ባዕልና ንመምዮ፣ ታሪኽና ካባና ሓሊፉ መን እዩ ክዝትዮ? ንዝና ኣይኮነን እንትርፎ ንመሰል፣ ብጻዕሪ ድኻምና ፍትሒ ክሰላሰል። ዓወት ንህብረት ደቂ ኣንስትዮ ኤርትራ፣ ውድቀት ንስርዓትን ኢሳያስን መጋበሪኡን፣ ዘለኣለማዊ ዝኽርን ክብርን ንስውኣትና። ምልእተ ተስፋጋብር። Thank you, thank you, thank you very much ምልእክተ። ናይ ብሓቂ ደስ ተብል ሓያል ዓቢ ተልእኾ ዘለዋ ግጥሚ እያ። ብጣዕሚ ነመስግነኪ። ሓፍቲ ምሕረት ትሰምዐኒ ተለኺ? 3 ሚኒት እንሻላ። ሰማዕካ ኣለኹ። ናይ ኣነስ ነዊሕ ኣይዛረብኒ። ኦኬ። በዛ 8 መጋቢት ነብዕሎ ዘለና ሲ ብዝያዳ ደቂ ኣንስትዮ ሓድነትና ጌርና ንዝህሉ ኩነታት ከመይ ጌርና ብሓድነት ውድባትና ኣምፂና፣ እቶም ፖለቲካውያን ከዓኒ ነዚ ኣፅኒዖም ታሪክ ንኸይድገም። ምክንያቱ ናይ ተባሂሉ ቅድሚ 20 ዓመት ክንደይ ህልቂት ተገይሩ፣ ሕጂ እውን ህልቂት ይግበር ኣሎ። ስለዚ ንሕና ኩላህና ኣወዳትናን ኣዋልድናን ሓድነትና ኣፅኒዕና ነዚ ህልው ኩነታት ክንብድሆ በዚ ኣጋጣሚ ላቦ። ምክንያቱ ፖለቲካውያን ኣፅኒዖም ስለምንታይ እዩ ህዝቢ ዝሃልቕ ዘሎ? ህዝቢ ኤርትራ እውን ኣብ ኢትዮጵያ ከይዱ ይለቕ ዘሎ፣ ኢትዮጵያ ለቕ ኣሎ። ንሕና ኣጋጣሚ በዚ ናይ 8 መጋቢት ሓድነትና ኣደልዲልና ብዝያዳ ካ ደቂ ኣንስትዮ ናብ ቃልሲ ክንውሕዝ ዝላቦ። ኣጆኽን ኣጆና፣ ነዘን ደቅና ከዓኒ ኣጆኽን ቀጽልኦ። የቐንየለይ። ንእሽተይ መልእኽቲ ጥራሕ፣ እታ ናተይ ግጥሚ ስለ ዝኣበየት እየ እዚኣ ከዓ ንእሽተይ መልእኽቲ ክህብ ደልየ። የቐንየለይ። Thank you። የቐንየልና ምሕረት። Thank you። ኦኬ፣ ሓፍቲ በላይነሽ፣ ናይ 3 ደቂቕ ዕድል ኣለኪ። ናተይ ሳይትውድእን እያ ከማን ክንድኡ። ኦኬ፣ ኦኬ። ጥራሕ እቲ ዝበሃል ኩሉ ተባሂሉ እንድዩ፣ ኢልናዮ እንዲና ኩልና። ኣነ ክብል ዝደሊ ሲ፣ እቲ ውርሻ ናብ መን እዩ ክንብል ተኮይናስ ናብ ደቅና እዩ። ሕጂ ኣነ ዝተሓበንኩላ፣ ዝኾራዕኩላ፣ ኩላህና ክንገብሮ ዘይከኣልና፣ ዶክተር ከራር፣ ወዲ እቲ ጅግና ስዉእ ኣሕመድ ዝዓወተ፣ ጓሉ ኣብዚ ብምምፃእ ዶክተር ረዋን። ናይ ብሓቂ ሓበን ተሰሚዑኒ። ካብቲ ዝወረሰቶ ሰይቲ ስዉእ ሓምድ እድሪስ ዓወተ ዓባያ ዝወረሰቶ፣ ንሳ እውን እዛ ጓለይ ክትወርስ እያ ኢሉ ንጓሉ ዶክተር ራዋን ኣብዚ ብምቕራቡ፣ ብኣምሀይ እውን ኣብቲ ናይ ቲቪ ኣዳል እውን ሰሚዐያ ተሓቢነ እየ። ኩላህና ክንገብሮ ዘለና እሞ ኣብነታዊ ስድራ ቤት ኢለ እናተሓበንኩ፣ ናይ ብሓቂ ረዋን ጓለይ ዕድመን ጥዕናን ሃብኪ። ኩልና ኣብዚ ከማኺ ወሊድና ኢና። ስለዚ እሳተን እተን ኩላህና ኣብዚ ዘለዋ ደቅና ከማን ከምዚ ናትኪ ንክኾና ከዓ ናይ ብሓቂ ተተባብዒ ስለ ዘለኺ ሓበን ዝሰማዕኺ፣ ኩርዓት ዝሰማዕኺ፣ ዕድመን ጥዕናን ሃብኪ እሞ ንዕኡ እየ የቐንየልና ክብል፣ ነዚኣ ክብል ጥራሕ እየ ደይበ። ኦኬ። Thank you ቲቪ ኣዳል ከዓ ነዚ ኩሉ ትገብርዎ ዘለኹም ደጊመ ደጊመ የመስግን። Thank you በላይነሽ። Thank you በላይነሽ፣ የቐንየልና። ለምለም። ለምለም ተዓረ ይበሃል። Yeah, ኦኬ። ኩልኹም እቶም ምሸት ዘለኩም ደሓን ደምሲኹም፣ እቶም ቀትሪ ዘለኹም ከዓ ደሓን ዶ ውዒልኩም። ካብዚ ቀፂለ ክብሎ ዝደሊ፣ መጀመርያ ምስጋና ንቲቪ ኣዳል ነዚ ዘዳለኹሞ፣ ቁሩብ ከዓ ኣስፍሕ ኣየበልኩሞን ብዙሓት ደቂ ኣንስትዮ ኣይርእይን ኣለኹ ማለት እዩ። ንድሕሪ ሕጂ ብዝሰፍሐ ክንዳለወሉን ክትዳለውሉን ከዓ ተስፋ ገብር ማለት እዩ። እንተኾነ ኣብቲ ዓድና ንውዕል ንዓመታ ክብል እንተኾይነ፣ እንተዘይኮነ ከዓ ኣብዚ እንተሃሊናስ ብዝሰፍሐ ከነካይዶ ማለት እዩ። ካብኡ ሓሊፉ ንደቂ ኣንስትዮ ለበዋን ምሕፅንታን እየ ክህብ። ኩልና ደቂ ኣንስትዮ ኣዴታት ኢና፣ ኣሕዋት ኢና፣ ወለዲ ኢና፣ ደቅና ኣለዋና። ስለዚ ንሕና ኩሉ ግዜ ኣብ ዝኾነ ንሳተፍ ኣለና፣ ብፍላይ ተጋደልቲ ዝነበርና። እተን ካልኦት ኣይሳተፋን ዘለዋ ንክሳተፋ ንደፋፍእ ኢና ኩሉ ግዜ፣ ግን ጸማም እዝኒ ይህባ ኣለዋ። እሱ ስለ ዝኾነ ከዓኒ እዚ ኣረሜን ስርዓት ኣሽካዕሊሉ ከም ድልየቱ ይገብር ኣሎ። ክሳብ ንሃገር ምሻጥ ወይ ከዓ ምጽንባር እውን ይጓየ ስለ ዘሎ፣ እተን ንኣሽቱ ደቅና ነምጻየን። በጃኽን፣ በጃኽን ደቅና ኣለዋና። ኣብ ዝኾነ ኣኼባ ክንከይድ ከለና ንደቅና ተመኩሮና እንተዘይተሓላሊፍናለን፣ እዚ ዘሎ ስርዓት ዝሓለፈ ዕድመ እንዳ ኣጥፈአ እንደገና ነዚ ተሪፉ ዘሎ እውን የጽንቶ ስለ ዘሎ፣ በጃኽን ለበዋ እየ ዝህበክን። ኩሉ ተባሂሉ እዩ እቲ ክበሃል ዝጸንሐ። ተደጎምክዎ ኣድላይነት የብሉን እሞ፣ ከምዚ ጓሉ ንሓምድ እድሪስ ዓወተ መጺኣ ዘላ መንእሰይ ጓልና፣ ከምኣ ንሕና ከዓ ንደቅና ነውርሰን በጃኽን። እዚኣ እያ ለበዋይ። የቐንየለይ። የቐንየልና፣ የቐንየልና ሓፍትና ለምለም። ከምኡውን ምሳና ኣብዚ ሓፍትና ሙና ኣላ። ንሳ እውን ኣባል ናይ ቲቪ ኣዳል እያ። ሙና፣ ማይክ ንዓኺ። ሰላም ሰላም ኩልኽን ብሓበራ። እንኳዕ ኣብዚ ብቅዓና ከዓ ይብለክን። ተወሳኺ ኣብ ስራሕ እየ ዘለኹ፣ ንእሽተይ ክዛረብ ይኽእል። ደቅኽን ኣሕዋትክን ንሕና ከዓ ነምፅእ ኣለና፣ ንመፅእ ኣለና። እንኳዕ ኣብዚ ብቅዓና ከዓ ክብል ይደሊ ንኩልና መሳርሕትና፣ በዓል ኣሚን፣ ሓናን፣ እዚኣ ዓረብ ትዛረብ ነበረት ከዓ ኬርያ ከዓ፣ ሱዓድ፣ ኸይርያ። ኣባል ኣዳል ቲቪ ማለት እዩ። ብምልእክን ብሓፈሻ ከዓ ኤርትራውያን ደቂ ኣንስትዮ እንኳዕ ኣብዚ ብቅዓክን ክብል ይፈቱ። ሽክራን፣ ሽክራን። ነጋሽ ዑስማን፣ የቐንየልና ስለቲ ክብሪ ሂብካ ኣብዚ ዝመጻኻ። የቐንየለይ። Thank you, thank you ሙና። ብሓቂ ዓንተቦይ፣ I think ሙሉእ ኣመስለኒ፣ ብዛዕባ ተሳትፎ ናይ ደቂ ኣንስትዮ ኣብ ኣዳል ስዕድል ክትብለኩም ኢላ ነይራ። ናይ ብሓቂ ክሳብ ሕጂ ብሕልፊ ሙና እዛ ክንሰምዓ ዝጸናሕና፣ ከምኡውን ኸይርያ፣ ዶክተራ ሱዓድ፣ ብዙሓት ካልኦት እውን ካብ ደቂ ኣንስትዮ ምሳና ኣብቲ ናይ ኣዳል ይንቀሳቐሳ ኣለዋ። ቲቪ ኣዳል ንጓል ኣንስተይቲ ኤርትራዊት ዝዓበየ ግደን ተራን ንክህልዋ፣ ክሳብ እውን እቲ ንገብሮ ኢንተርቪውታት ይኹን ርኽክባት ብምሉኡ ቀዳምነት እንዳሰራዕናያ ንኸይድ ኣለና። ኮይኑ ግን ከምቲ ኣቐዲሙ እተባህለ በጃኽን ወይ ንዕኔልካ ዘይኮነ፣ ተራ ናትክን ግደ ናትክን ብዘለክን ዓቕምታት ኣብ ዝተፈላለየ መዳይ፣ ኣብ ከም ጋዜጠኛታት ኮንክን ድምፅኽን ክተስምዓ ድዩ፣ ኣብ ጽሑፍ ምድላው ድዩ፣ ኣብ ቴክኒካል ድዩ፣ ኣብ ዝኾነ ይኹን ከተፍርያሉ እትኽእላ፣ ሕጂ እውን ንሕና ከም ቲቪ ኣዳል ጻውዒትና ንቕርብ። ንዝኾና ትፈልጠአን እንተ ደኣ ኣለዋ፣ ተዛሪብክን ሓብራና ክንረኽበን፣ ምሳና ክሳተፋ፣ ኣብቲ ስራሕ እውን ክኣትዋ ምሳና። ናይ ብሓቂ እቲ ግደን ተራን ናይ ጓል ኣንስተይቲ ብተግባር ኣብ ቲቪ ኣዳል ይኹን ኣብ ባይቶ ይረአ ኣሎ። ካብኡ ብዝማዕበለን ብዝበለጸን ደረጃ ንኽቕጽል ከኣኒ ትጽቢትና ዓብዪ እዩ ማለት እዩ። Thank you very much። ዳርጋ ኢድ ሓፍ ዝበለ የለን። ዝኾነ ክትዛረብ ትደሊ እንተ ደኣ ወልደ ስላሴ ሶሊዳሪቲ ከርኢ ከም ወዲ ተባዕታይ ናይ ደቂ ኣንስትዮ ሶሊዳሪቲ ከርእስ ዕድል ዶ ትበኒ ብለካ። Yes, of course፣ ናይ ብሓቂ። ወልደ ስላሴ ንዓኻ ዕድል። ብጣዕሚ ይመስግን። ክሰምዕ ውዒለ ብጣዕሚ እየ ተሓጒሰ። መጀመርያ ንኩለን ደቂ ኣንስትዮ ዝሰምዓና ዘለዋ ይኹና ዘይሰምዓና፣ ኣብ ደገና ውሽጥን ዘለዋ ደቂ ኣንስትዮ ኤርትራውያን፣ እንኳዕ ኣብዚ ታሪኻዊ መዓልቲ እዚ ከምዚ ጌርክን ክትመያየጣን ክትላዘባን ኣብጽሓክን ክብል ይደሊ። ከምኡ እውን ኣነ ሓንቲ ንእሽተይ ክጠቕሳ ዝደለኹ ኣብዚ እንታይ እዩ፣ ብጣዕሚ ዘሐጉሰኒ ኣብ መጀመርያ ሰብዓታት፣ ኣብ ፍርቂ ዓመት ናይ ሰብዓታት መጀመርያታ ነበረ። እዚ ማሕበር ደቂ ኣንስትዮ ክንምስርት ኢልና ኣብ ካድር ስኩል ምንቕቓሓት ክንህብ ምስ ጀመርና፣ ብዙሓት ዝበዝሓ ደቂ ኣንስትዮ እንታይ ዝዓብስ ማሕበር እዩ፣ ንሕና እንታይ ክትገብሩና ደሊኹም ማሕበር ትብሉና ዘለኹም ብዝብል ከቢድ ተቃውሞ የርእያ ነረን። ውሑዳት እየን እተን ቀልጢፈን ነቲ ማሕበር ዋግኡ ፈሊጠን ኣብቲ ቅድሚ እዋን ኣብ ሰውራ ዝፀንሓ ብፍላይ ዝነበራ ብውሑዳት እየን ነቲ ማሕበር ተቐቢለን ክጉስጉሳሉ ዝፈተና። ግን ንሰን ከማን ይፅረፋ ነረን። ክነግረክን ይፅረፋ ነረን። ምክንያቱ እዚአን ሴተን መሳርሒ ናይ መሪሕነት እየን። ማሕበር ደቂ ኣንስትዮ እናበሉ ፈሊጦም ክሽቅጡልና እዮም ደልዮም ዓይነት ይብላ ነረን ማለት እዩ። በቃ ኣብዚ ግዜ እዚ ከምዚ ኢልክን ብብልሒ፣ ብትብዓት፣ ብስምዒት ዋጋን ክብርኽንን ክትሕልዋሉ ትኽእላ ማሕበር ንምቋም ምጉያይክን ወይ ከለኹ ብጣዕሚ ደስ ይብለኒ። ምክንያቱ ጓል ኣንስተይቲ ኩሉ ግዜ ከምቲ ክበሃል ዝፀንሐ ናታ ግደ ኣብ ሰውራ ኤርትራ መዐቀኒ የብሉን። ዝኾነ ኮይኑ ግን እቲ ዝለዓለ እጃማ ከተበርክት ፀኒሓ ኣብዚ እዋን እዚ ነዚ እጃማ እዚ ዝኸፍል ዋጋ ከም ዘይረኸበት ኢኽን ክትገልፃ ፀኒሕክን። እዚ ከዓ ብሓቂ ዝተሓሳስብ እዩ፣ ንኩልና ዝምልከት እዩ። እዚ ቃልሲ እዚ ቃልሲ ጓል ኣንስተይቲ ጥራሕ ከም ዘይኮነ ክዘኻኽረክን ይደሊ። ምክንያቱ እዚ ቃልሲ እዚ ኣብዚ ግዜ እዚ ከምዚ ኢሉ በፂሑ ብኣኻ ክረአ ከሎ በተን ቀዳሞት እናበድሆ ዝመፅኣ ከምዚ ኢሉ እናማዕበለ መፂኡ ክረአ ከሎ ደስ ክብለካ ከሎ ግን ናይ ኩሉ ዲሞክራሲያዊ ኣካል እዩ። ንሕና እውን ኣብ ጎንኽን ኣለና ማለት እዩ። ምክንያቱ ጓል ኣንስተይቲ ማለት ሓደ ኣካል ሕብረተሰብ፣ ፍርቂ ሕብረተሰብ ከም ምኳና መጠን ኣካል ኣዴና፣ ሓብትና፣ ሰበይትና፣ ጓልና ስለ ዝኾነት ናታ መሰል ዘይሕሉ ሕብረተሰብ ሒዝና ክንጓዓዝ ንዓና እውን ሕፍረት እዩ። ልክዕ እዩ፣ እቲ ጓል ኣንስተይቲ መሰል ክንብል ከለና 24 ሰዓት ዝፍፀም ኣይኮነን። ምክንያቱ መስርሕ እዩ፣ ብነዊሕ ጉዕዞ ክኸይድ ዘለዎ መስርሕ እዩ። ካብ ውሉድ ወለዶ እታ ቀዳመይቲ ኣዴታትና ሕጂ ነበረኦ ንስኻትክን ዘለኽንኦን ይፈላለ። ንስኻትክን ድማ ንደቅኽን ካባኻን ዝሓሸ ንቕሓት ዓቕሚ ኣጥርየን ኣብ ኩሉ እቲ ዝድለ ክሳተፋ ክትገብራ ከዓ ሓደ ካብቲ ትገብሮ ዘለኽን ቃልሲ ናቱ ግደ እዩ ማለት እዩ። ዓቕምታት ሓፍ ምባል ብጭርሖ ዘይኮነሲ ብኩሉ ሸነኻት ተወዳዳርነት ክህልወካ ምግባር ንርእሱ እሱ እቲ መሰል ጓል ኣንስተይቲ። መሰል ጓል ኣንስተይቲ ክንብል ከለና ጥራሕ ብኣፍና ከምዚ ክበሃል ዝፀንሐ ተሓሊልና ኣለና ክንከይድ ዘይኮና ኣእምራዊ ለውጢ፣ ኣተሓሳስባ ለውጢ ኣብ ሕብረተሰብ እናፈጠርካ ትኸደሉ መስርሕ እዩ። ካብ ግዜ ናብ ግዜ ከዓ እቲ ደረጅኡ እናዓበየ ይኸይድ። ከምዚ ሕጂ ንሪኦ ዘለና ኣብ ምዕራብን ኣብ ኣፍሪቃን ዘሎ ፍልልያቱ ክነግረና ክእል እዩ ብሕፅር ዝበለ ማለት እዩ። እታ መጨረሻ ክብላ ዝደሊ ግን ናይ ብሓቂ ዝሕብን እዩ። እዚ ከምዚ ገርክን ምሂርክን ንመሰልክን ክትቃለሳ ተበኢኽን ምብጋስክንን ንውደባኽን ድማ ክሳብ ክንድዚ ኣድላይነቱ ፈሊጥክን ንዑ ትቃለሳ ምህላውክንን እዚ ዘመስግን እዩ። ጓል ኣንስተይቲ ሓንቲ ዓላማኣ ከም ፖለቲካዊ ውድባት ክትፈላለ ይግበኣን እዩ። ፖለቲካዊ ውድባት ብፖለቲካዊ መርገፃት ይፈላለያ። ጓል ኣንስተይቲ ግን ብመሰል ጓል ኣንስተይቲ ክትፈላለ ስለ ዘይግበኣ ሓደ ጠማሪ ዝኾነ ማእከል ዝኾነ ማሕበር ገርክን ክትቃለሳ ከተባብዕ ይደሊ። እዘን ቀዳሞት ትሪአን ዘለኽን በዓል ራውዳ ኣብ 75 ኣብ ጉባኤ ናይ ደቂ ኣንስትዮ ዓብዪ እጃም ኣበርኪተን ካብተን ቀዳሞት ነቲ ማሕበር ተቐቢለን ዝተቓለሳ እየን። ከኹርዓኽን ይግብኦ። ሰነድ እየን ንሳተን። ተቐቢልክን ነዚ ክትቅፅልኦ ትገብርኦ ዘለኽን ግደ ከዓ ብጣዕሚ ዝምጎስ እዩ እሞ ምሳኽን ኣለና ኣጆኻትክን። ዝሃልኽ ቃልሲ ኣይኮነን፣ እዚ ዝወራረስ ቃልሲ እዩ። ዝውዳእ ቃልሲ ኣይኮነን እውን እናተወራረሰ ዝኸይድ ቃልሲ እዩ። ግን ኣብ ኤርትራ እንድሕር ርኢና ሎሚ ደቂ ኣንስትዮ እየን ነቲ ስርዓት ደው ኣቢለንኦ ዘለዋ። ዓብዪ ግደ ዝፃወታ ዘለዋ እንድሕር ርኢና ደቂ ኣንስትዮ እየን። ስለዚ ደቂ ኣንስትዮና ኣብ ጉዳይ መሰለን፣ ኣብ ጉዳይ ህዝበን፣ ኣብ ጉዳይ ሃገረን እሰን እየን ዝያዳ ዝህሰያን ዝሳቀያን ዝስምዐንን። ከስምዓ ዝኽእላ ከዓ ንሰን እየን እሞ ኣጆኻትክን ኣለና ኣብ ጎንኽን። ዓወት ነዚ መዓልቲ እዚ፣ እዚ መዓልቲ እዚ ከዓ ምንሃር ናይ ቃልሲ ተጠቒምክን ናብ ዝለዓለ ውደባን ናብ ዝለዓለ ጥርናፈን ኣቲኽን ኣብ ኤርትራ ፅባሕ ንግሆ ኤርትራዊት ጓል ኣንስተይቲ ብኩሉ መዳያት ዓቕማ ይኹን ተሳታፍነታ ይኹን ኣብ ዝድለ ደረጃታት በፂሓ ኣፍራይነታ ብኡ ደረጃ ከተርኢ ክትበቅዕ ናትና ትፅቢት ናትና ምነት እዩ እሞ እንኳዕ ደስ በለና። የቐንየለይ ነዚ ዕድል ዝሃብካኒ ብፃይ ኣሚኖ። ስለዚ ኣብዚ ኣነ እቲ ናተይ ናይ ሶሊዳሪቲ ቃል ከስምዕ ዝኸኣልኩ ዝደለኹ ማለት እዩ። Thank you very much። ናይ በላይነሽ ረቂሐ ኮምፒተር፣ ምክንያቱ ኮምፒተረይ ተኸፊተያ ይጋጮ። ያ፣ እቲ ድምፂ ይጋጮ፣ ያ። ሓደ ሩም ስለ ዘለና። Thank you. Thank you, thank you, ወልደ ስላሴ, for your valuable speech. Thank you. ኦኬ፣ ሓፍትና ኸይርያ ኣላ ካብ ቲቪ ኣዳል፣ ንሳ እውን መንእሰይ ኸይርያ። ከምኡውን በዛ ኣጋጣሚ እዚ ሓውና በርሀ፣ እቲ ኣብ ምጅማር ፕሮግራምና ግጥሚ ኣስሚዐኪ ዝነበርኩ፣ ንሱ እውን ምሳና ኣሎ። ምናልባት ግጥሚ ሒዙልና መፂኡ ክህሉ ክእል እዩ። ኸይርያ፣ افتح المايك. ኦኬ፣ ብዙሕ ግዜ ኣይሕዘኩምን እየ፣ ንእሽትለይ ጥራይ መልእኽተይ ከመሓላልፍ። ብመጀመርያ ንኩለን ኣዴታተይ ኣሕዋተይ እንኳዕ ኣብዚ ኣብቅዓና ይብላን። ብምቕፃል 8 መጋቢት ንደቂ ኣንስትዮ ወይ ንኣዴታትና ኣብ ዓመት ሓደ ግዜ ሲ ይውሕደና እምበር ኣይበዝሓናን እዩ። ጓል ኣንስተይቲ ማለት ሃገር ማለት እያ። ጓል ኣንስተይቲ ማለት ሕብረተሰብ ማለት እያ። ስለዚ እቲ ዝበሃል ኩሉ ተባሂሉ እዩ፣ ብዙሕ ክደግም ኣይደልን እየ። ንሳተን ተን ዝሓለፋ ናተን ገይረን እየን። ንሕና ኸ ብሕጂ እንታይ እዩ ዝፅበየና ዘሎ ወይ እንታይ ኢና ክንገብር ማለት እዩ? ኩሉ ግዜ ዝፀዓረ ይዕወት እዩ እሞ ንሕና ከዓ ብሓደ ኮይንና ንፍትሒ ንቃለስ። ስለዚ እተን ዓበይቲ ናብተን ንኣሽቱ ኣውሪሰንኦ እየን፣ እተን ንኣሽቱ ከዓ ብሕጂ እንታይ እዩ ዝፅበየና ዘሎ ማለት እዩ። የቐንየለይ፣ ብዙሕ ክዛረብ ኣይኽእልን። شكرا، شكرا ኸይርያ፣ የቐንየልና። Thank you very much. ኦኬ፣ ሓው በርሄ። ብሓበራ ሰናይ መዓልቲ እዩ ነይሩ ማለት እዩ። ግን ኣነ ከምዚ ኣይተፀበኹን። ዝያዳ ክትህልዋ ተመንየ ነይረ፣ ብብዝሒ ምልእ ክትብላ። ስለዚ ግን ኣብ ቃልሲ ኩሉ ሻዕ ከምኡ እዩ። እተን መንእሰያት፣ ካልኦት እተን ዓበይቲ ኩልኽን ይፈልጠክን እየ። እተን መንእሰያት ግን ኣጆኽን ኣጆና፣ ካልእ ብዙሕ ዝብሎ ነገር የብለይን። ኣነ እንታይ ክብል ደሊ፣ ኣያ ዘለዎ ክበኪ፣ ነያ ዘይብሉ ከብኪ፣ ቅድሚ ኩሉ ንህዝብና ነእውየሉ እብል ኣለኹ ማለት እዩ። ጭርሖ ናተይ እዚኣ እያ። ነዚ ኣጆኽን ኣጆና፣ ምክንያቱ እቲ ሓድነት ንኩልና እዩ ዝምልከት። ደቂ ተባዕትዮ ንበይንና፣ ደቂ ኣንስትዮ ንበይንና ኣይኮነን፣ እንተ ደኣ ኩልና ብሓባር ኢደ ኢድካ ክንብል ኣለና እሞ ሰሰናዩ፣ ምክንያቱ እቲ ግዜኻ ከይዱ ስለ ዝኾነ ደንጉየ ኣትየ። Thank you, thank you በርሄ። ከምኡ እውን ሓውና ብርሃነ ኣብዚ ምሳና ኣሎ። ሓደ ካብቶም ንብሓቂ ናይ ትግርኛ ሴክሽን ዓብዪ ተራ ዝፃወት ዘሎ ኣብ ምድላው ናይ ዜናታት ይኹን ኣብ ካልእ ኣገዳሲ እዩ ንብሎ ፅሑፋት ግደን ተራን ኣለዎ። ናይ ብሓቂ ኣብዚ መዓልቲ እዚ ከመሓላልፎ ዝደሊ ቃል ዕድል ከዓኒ ሓው ብርሃነ። Take mic ብርሃነ። እሺ ኣሚን፣ የቐንየለይ። ኢንፋክት መዓልቲ ደቂ ኣንስትዮ ተባሂሉ ንሕና ክንዛረብ እኳ ክፍቀድ ኣይነበሮን፣ ግን ሶሊዳሪቲ ስለ ዘለዎ ስለ ዝግባእ እውን ክዛረብ ስለ ዘፍቀድካለይ የቐንየለይ። ሕፅር ዝበላ ነጥብታት ካብቲ ዘሎ ስክፍታታት ዝስማዕ ዋላ ካብዘን ኣሓትና ክዝረብ ዝፀንሐ ክጠቅስ ደልየ። መጀመርያ ተራ ጓል ኣንስተይቲ ክንዛረብ ከለና ሲ እቲ ብረታዊ ቃልሲ ክካየድ እንከሎ ወይ ኣብ ኩሉ ቃልሲ እቲ ቃልሲ ግቡኣ ሓቲትዋ እዩ ንኤርትራዊት ጓል ኣንስተይቲ። እቲ ድሕዝን ግን እንታይ እዩ? መሰላ ክኸውን ከሎ እያ ትኽልከል። ብሕልፊ ከዓ ብስርዓት ህግደፍ መሰል ጓል ኣንስተይቲ ብጣዕሚ ተጋሂሱ እዩ። ናይ ኤርትራ ወፅዓ ብርቱዕ እሞ ናይታ ጓል ኣንስተይቲ ግን ድርብ ወፅዓ እዩ። እሞ ነዚ ንኸይድገም ዋሕስ ክትገብር ተኮይና ጓል ኣንስተይቲ ክበሃል ፀኒሑ። ሓንቲ ተይሓስብ ነይራ ዓንተወይ ሃማደኤ ዝበሃል ማሕበር ደቂ ኣንስትዮ ኣሎና። ንሱ ግን ነቲ መሰል ጓል ኣንስተይቲ ዘይኮነ ነቲ ስርዓት ናይ ስርዓት ኢሳያስ ንክሕሉ ድቃለስ ዘሎ ኢንዲፐንደንት ዘይኮነ ነፃነት ዘይብሉ ማሕበር እዩ። እሞ ሕጂ በዚ ኣጋጣሚ ክብሎ ዝደሊ እንታይ እዩ፣ እዘን ኣሓት ደቂ ኣንስትዮ ብዘለዋ ክንደይ ተመክሮ ዘለወን ክንደይ ዓቕሚ ዘለወን እየን እሞ ዓለም ለኻዊ ማሕበር ደቂ ኣንስትዮ ክቐውም እንተተምልኾ ኣነ ብአን ንዕአን ብአን ዝውከል ነቲ መሰለን ከዓ ዝቃለስ ክኸውን። ስለምንታይ ሕጂ ጥራሕ ዘይኮነ ዋላ ኣብ መፃኢ እውን እዚ ስርዓት እዚ ክኸይድ እዩ። ዋላ ኣብ መፃኢ ግን መሰል ጓል ኣንስተይቲ ከይገሃስ መታን ንመሰል ጓል ኣንስተይቲ ዝጣበቕ ማሕበር ደቂ ኣንስትዮ ክቐውም ግን ካብ ሕጂ ይላቦ ኣነ። ሎሚ እንድሕር ዘይተተኺሉ ከዓ ፅባሕ ንኮ ብኤርትራ ምትካል ቁሩብ እውን ኣይከኣል ንኸውን ወይ ድማ እቲ ምድንጓይ ከምፅእ ይኽእል እዩ። እዚኣ ሓንቲ ሓደራ ዝብለን ደቂ ኣንስትዮ ማለት እዩ። ዓለም ለኻዊ ሓደ ሓወይ ክዛረብ ፀኒሑ እንታይ ኢሉ፣ ፖለቲካውያን ውድባት ብዝተፈላለዩ ምክንያት ክፈላለዩ ይኽእሉ እዮም። ጓል ኣንስተይቲ ግን ወፃኢ ሓደ እዩ፣ ዕላማ ሓደ እዩ ክኸውን ዘለዎ። ስለዚ በዚ እውን ዝጥርንፈክን ስለ ዘሎ ነዚኣ ክትፍፅማ ሓደራ ይብል። ካልኣይ ነገር ብዛዕባ እዚ ንምንታይ ኢና ደይንእከብ ዝበሃል ገለገለ ጫሌዳ ዝኾን ዝመፅእ ፀኒሑና እዩ። ንልኡላውነት ኤርትራ ዝገሃስ ዋላ ካብ ውሽጥና፣ ንኣብነት ዋላ ካብ ውሽጥና ንበሎስ ካብቲ ኤርትራዊ ወገን ዝመፅእ ኣሎ፣ ነቲ ልኡላውነት ኤርትራ ዝዳፈር ወይ ድማ ካልእ ሓድሽ ሃገር ንፍጠር ዝብሉ እውን ፀኒሖም እዮም። እቲ ህዝቢ ሕጂ ኣብ ምጥርጣርን ኣብ ፍርሕን ክኣቱ ፀኒሑ እዩ። ንሕና ከም ጎረባብትና እዮም፣ ኣሕዋትና እዮም ተጋሩ፣ ከም ህዝቢ ክነብሩ፣ ህዝብኦም ወሪዱ ዘሎ ወፅዓ ደው ክብል ንቃለስ። ግን ኩሉ እዩ ሓውና፣ ትግራዋይ ጥራሕ ኣይኮነን። እቶም ምሳና ዝዳወቡ ዓፋር ይኹኑ፣ ምሳና ዝዳወቡ ሱዳን እውን ይኹኑ ኣሕዋትና እዮም። ክኸውን ዘለዎ እንታይ እዩ? ዶብና ዘይግህስ፣ ልኡላውነትና ዘይግህስ፣ ግን ኣብ ፅቡቅ ጉርብትና ዝቀውም መንግስታት ክመፅእ የድልየና። ነዚ ኸ ኢና ክንህብል ዘለና። ስለዚ እንታይ እዩ? ልኡላውነት ሃገርና ዘይሕልፍ፣ ብዋጋ ልኡላውነት ሃገርና ክኸውን የብሉን። ነዚ ደውሕስ ኣብ ውሽጢ ሃገርና ግን መሰል ጓል ኣንስተይቲ ንክውሓስ ከዓ ደቂ ኣንስትዮ ናትክን ተራ ኣለዎ። መወዳእታ ሓንቲ ነጥቢ ክብላ ዝደሊ እንታይ ኣላ? ነዚ ብዝምልከት ሓውና ነጋሽ እውን ኣብዚ ስለ ዘሎ፣ እዚ ኣብ ኣሜሪካ ዝተኻየደ ብኣ ትምልከት ኣብቲ ዜና እውን ወፂኦ ነይራ። ባዕሉ ቮይስ ኦፍ ኣሜሪካ እንታይ ኢሉ? ኢትዮጵያውያንን ኢትዮጵያውያን መበቆል ዘለዎም እንድዮም ኢሎም። እቲኦም ነዚ መጨፍጨፍቲ ብኢሳያስን ኣብይን ዝካየድ ዘሎ ዝድግፉ እንተኮይኖም ንዓና ኣይውክሉናን። ዘይሓጢኣትና ክሰኩሙና የብሎምን። እዚ ንኸይከውን በዚ ኣጋጣሚ ባይቶ ክገብሮ ዘለዎ እንታይ እዩ? እዚ ዝተኻየደ ዲሞንስትሬሽን ንደገፍ ውግእን ዝገበርዎ እዩ። ኣይውክለናን ንዓና ኣይምልከተናን ዝብል ፅሑፍ ኣብቲ ዩናይትድ ስቴትስ ዲፓርትመንት ኦፍ ፎሬን እቲ ሚኒስትሪ ማለት እዩ ክኣቱ እዋኑ እዩ። ስለዚ ኣብቲ ናይ ዲፕሎማሲ ዝነጥፉ ኣሕዋት ስለ ዘሎ ኣብዚ ባይቶ እዚኣ ከም ዕማም ክትውሰድ ነጋሽ እዚኣ ክትሕብሮም በዚ ኣጋጣሚ ክሕብረካ ይደሊ። ንቲቪ ኣዳል ብዝምልከት ንእሽተይ ክብላ ዝደሊ እንታይ እዩ? ባይቶ ተፈጢሩ እዩ። እቲ ባይታ ናይ ደቂ ኣንስትዮ ይኹን መንእስያት ዝዋስእሉ ተፈጢሩ ኣሎ። እቶም ዓበይቲ ኢንፋክት ንሕና ማይኖሪቲ ኮይንና ኢና፣ ኣይትሰከፋ፣ ንገድፎ ኢና ዘለና እቲ ቦታ። ንምንታይ ክትክኡና ዝኽእሉ መንእስያት መፂኦም እዮም። ብሓቂ ርኢና ኢና። ንሕና ክንገብሮ ዘለና እንተልዩ እንታይ እዩ? ዘላትና ንእሽተይ ተመክሮ ምውራስ ጥራሕ እዩ። ኣብኡ ስክፍታ የለን። እቶም ካልኦት ክመፁ ጥራሕ ምፅዓር፣ ንሕናን ደቅና ንረክበሉ እዋን ነዊሕ ኣይኮነን። የቐንየለይ። Thank you፣ የቐንየልና ሓው ብርሃነ። ኦኬ፣ ነዚ ናይ ሎሚ ምሸት ከምዚ ኢሉ ማዕሪጉ ንኸምሲ ብዝያዳ ከም ምትሕብባር እውን ብወገን ዘተ ንሓባራዊ ንቕሓት ነዚ ናይ ላይቭ ፌስቡክ ኣብ ምትሕልላፍ እውን ወይ እዚ ተኣኪብናሉ ዘለና ብዝያዳ ሎም መዓልቲ ተራ ናቶም እውን ኣብዚ በዓል ናይ ጓል ኣንስተይቲ ኤርትራዊት ክንሳተፍ ብምባል ምሳና ሓው ሰላሕ ኣቡ ናስር ኣሎ። أستاذ صلاح أبو ناصر، الكلمة لك، تفضل عزيزي. شكرا أستاذ أمينو. الكلمة صراحة هي بس تهنئة للمرأة الإريترية، أقول لها كل عام وأنتم بخير بعيد المرأة، وإن شاء الله لنضالات متواصلة إن شاء الله تعالى. شكرا لك. شكرا عزيزي، تسلم. ዳርጋ ኣብቲ ናይ ምዝዛም ገጽና ኢና ንኣቱ ዘለና። ንኩልኹም ኣብዚ፣ ንኩልኽን ኣብዚ ዘምሰኽን፣ ንነዊሕ ሰዓታት እውን ነዊሑና ከይበልክን ክትከታተላና ዘምሰኽን፣ ከምኡ እንቶም ተሳተፍቲ ደቂ ተባዕትዮ እውን ነዚ መዓልቲ እዚ ንምብዓል ምሳና ዘምሰኹም ንኩልኹም ብልቢ ነመስግን። ብተመሳሳሊ ኣገባብ ኩሉ እዚ ሎሚ ምሸት ኣብዚ ክንዘራረበሉ ዘምሰና ኩሉ እቲ ሓሳባትን ርእይቶታትን ክፈስስ ዘምሰየ ኣብ ፕሮግራም ናይ ቲቪ ኣዳል እውን ኣብ ዝመጽእ ዘሎ ረቡዕ ክዝርጋሕ ምዃኑ ክሕብረኩም እውን ደስ ይብለኒ። Thank you very much። የቐንየልና ናይ ምዕጻው። Oh, sorry, sorry, sorry. أنا مستنيتك. والله مستني ترفع يدك، يلا. እወ፣ ኢዳ ሓፍ ኣይበለትን፣ ኣየስተውዓልኩላን ነይረ። ሓፍትና ሱዓድ። السلام عليكم ورحمة الله وبركاته. عليكم السلام ورحمة الله وبركاته. تحياتي يا أخي العزيز. أشكرك جدا على البرامج هذا الرائع. وأنا أحيي المرأة الإريترية، المرأة المناضلة، المرأة الأم. المرأة نحن ما نقدر نوصفها، فمو عشان أنا مرأة، لا، المرأة الإريترية خاصة، المرأة المناضلة مع أخوانها، والمرأة المناضلة داخل بيتها وأسرتها. المرأة ما كانت أبدًا كمرأة تقعد في بيتها، كانت المرأة أخت الرجل. أنا أحيي لكل مرأة إريترية على نضالها، على صبرها. المرأة هي الأم، المرأة هي المربية، المرأة هي منبع الوطن أصلًا. نحن دائمًا لما نقول الوطن الأم، حتى الوطن نحن سميناه بالأم، لأنه الأم تشيل كل شيء، تشيل أبناء بكل عيوبهم، بكل فسائلهم، بكل اختلافاتهم. فالأم بحر ما ينتهي، مهما أخذت منه يزيد، ما ينتهي. فأنا تحية للمرأة الإريترية والمرأة المناضلة، وتحية لأمهاتنا إذا كانوا موجودين، اللي موجودين إن شاء الله الله يطول في أعمارهم، والميتين الله يرحمهم. أنا ابن إنسان بيعرفوا عنه الكثير. أنا بنت المعتقل جابر حامد أكت، وعمي محمد طاهر أكت، المدرس في المعهد الضياء الإسلامية في إريتريا. كلهم معتقلين من 92 و94. ربنا يفك أسرهم إن شاء الله. ربنا يفك أسرهم ويقويكم. وجزاكم الله خير. بس حبيت أشارك معاكم اليوم المرأة. فتحية لكل إنسانة ناضلت في إريتريا وتناضل لغاية الآن في المهجر، مربية، معلمة. أنا تحياتي لكم كلكم يا أخواتي، واللي قبل اللي كانوا يتكلموا الأساتذة والدكاترة، كلهم تحياتي لهم. والأسرة المناضل الكبير شيخ محمد إدريس. يا اللهم أستغفر الله العظيم، ليش أنا بنسى؟ حامد إدريس. حامد إدريس عواتي، ولا يهمك. حامد إدريس عواتي. تحياتي لهم، تحياتي للدكتورة. فما أقدر أقول أكثر من كده. شكرًا، جزاكم الله خير. شكرًا. جزاك الله خير، بارك الله فيك. شكرًا. መን እያ ተትነግሩና ፅቡቕ ነይሩ። ፅቡቕ ዘረባ ተዛሪባ፣ ግን መን እያ ኣይፈለጥናያን እሞ ከም ብፀይትና ከም ሓፍትና ክንፈልጣ መን እያ። ሱዓድ ሓምድ ትበሃል፣ ጓሉ እውን ሱዓድ ጃብር። ሱዓድ ጃብር ሓምድ። ኦኬ። ሱዓድ ጃብር ሓምድ። ሱዓድ ጃብር ሓምድ ትበሃል። ጃብር ሓምድ ኣቦኣ ካብ 94 ኣትሒዙ ኣብ ቤት ማእሰርቲ ዝበሉ ዘሎ እዩ። ከምኡ ሓወቦኣ መን ሽሙ ኢልክኒ? መሓመድ ጣህር ሓምድ። መሓመድ ጣህር ሓምድ። ያኒ እዚኣቶም ካብቶም ኣብ 94 ኣትሒዞም እዚ ኣብ መድረሰተ ድያ ተታሕዘ እዩ ናይ መጨረሻ። ያ። መድረሰተ ድያ መምህር ነበረ እዩ ኢላ ማለት እዩ። مش كده يا سعاد؟ نعم. في مدرسة الضياء اللي اعتقلوا. أي، معهد الضياء. نعم، نعم. هو كان معلم في معهد الضياء. أوكي، أوكي. شكرًا لكم. Thank you. شكرًا. دكتورة سعاد موجودة؟ عشان نختم. أيوة. تفضلي. نعم. نشكر جميع الأخوات وجميع الحضور وكل من شاركنا هذه المناسبة. نشكركم جميعًا رغم طول الفترة، لكن ما شاء الله استمروا معنا الأخوات، فمزيد من التقدم إن شاء الله. وبمناسبة المعتقلين، أكيد قناة أدال برضو حتعمل تغطية إن شاء الله ليوم المعتقل. فتحية طيبة لكل الحضور. نأكد إنه هذا كان تغطية بمناسبة يوم المرأة العالمي اللي يوافق 8 من مارس، وكانوا عضوات المجلس الوطني الإريتري للتغيير بثته الإخوة في حوار لوعي مشترك، وكان بترتيب وإعداد من قناة أدال قسم التجرينيا. تحية لكم جميعًا، والسلام عليكم ورحمة الله. شكرًا دكتورة سعاد، ወየቐንየልና፣ وأشكرك أنت كمان. የቐንየልና ንኹልኽን ግዜኽን ኣጥፊእና ከይበልክን ኣብዚ ምሳና ዘምሰኹም ኩልኹም ብልቢ የመስግነኩም። ንሎሚ ዘዳለናዮ ፕሮግራም ኣብዚ ንዓጹ። Thank you very much. የቐንየልና። ንሕና ከማን ብጣዕሚ ቲቪ ኣዳል ነመግሰኩም። Thank you. ከምኡ ከዓ Thank you. Thank you. Thank you, thank you. የቐንየልና። ቀጽልዎ፣ ቀጽልዎ። ብጣዕሚ شكرا، ጽቡቅ شكرا، ኣሎ። شكرا. Thank you, thank you. شكرا، شكرا، شكرا. تسلم، يعطيك ألف تسلم. عافية. شكرا. تسلم، يعطيكم العافية. የቐንየልና ንኩልኹም። Thank you. شكرا. ربنا ينصرنا إن شاء الله. إن شاء الله، إن شاء الله. دائما إن شاء الله في التقدم. نتمنى لكم كل خير يا رب. آمين. إن شاء الله. بارك الله. شكرا أمينو. تسلمي. هلا، هلا ملأتي. Thank you. شكرا أمين. تسلمي، تسلمي أستاذة.